ዑቕባይ መሓሪ፣ ከመይ ኣርፊድካ? ሰላም፣ እግዚኣብሔር ይመስገን፣ ጽቡቕ ኣርፊድና። ከመይ ኣርፊድኩም? ስራሕ እኳ ንዓኻ ሓድሽ ኣይኮነን፣ ትፈልጦ ኢኻ። ከይተቖረጸ ከሎ፣ ገና ንሕና ከይገዛእናዮ ከለና ኣትሒዝካ ኢኻ ትፈልጦ። ስለዚ እስኪ ገለ በለና፣ እዚ ናይ ሎም መዓልቲ ምኽንያት። ብጣዕሚ ዘሐጉስ እዩ፣ ብጣዕሚ ጽቡቕ። መጀመርያ እዚ ከምዚ ኢልካ ኣብዚ ቦታ መጺኻ ዋላ ባዕልኻ እውን ኢድካ ክትሕውስ ብጣዕሚ ጽቡቕ እዩ። ስለዚስ ኣጀማምርኡ ጽቡቕ ኣሎ። ስጋብ መፈጸምቱ ከዓ ከምዚ እንዳበለ ከም ዝኸይድ ብጣዕሚ ደስ ይብለካ ማለት እዩ። ስለዚ ጽቡቕ፣ ዝወፀ ነገር የለን። እስኪ ማለት እዩ፣ ካብ ዝርከብ እዚ መሬት እውን ድሮ 2 ዓመቱ ገይሩ ኣሎ ማለት እዩ። ቀሊል ግዜ ኣይኮነን ገይሩ ዘሎ። ሕጂ ከዓኒ ብዙሕ መስርሓት ሓሊፉ፣ ናይ ምስኣል ካልእ ማለ ብዙሕ መስርሓት ኣሎ ማለት እዩ። ኣዝዩ ብዙሕ መስርሕ ትንትኑ ሕጂ ግዜ ስለ ደልየና እንተደይ ኮይኑ፣ ነዚ መስርሕ ናይ ምስኣል ድዩ ናይ ፕላን ምሓዝ ብምሉኡ ሓሊፉ ኣብዚ በፂሑ ኣሎ ማለት እዩ። ስለዚ እዚ በፂሕናዮ ዘለና ሕጂ፣ እዚ ከም ንሪኦ ዘለና ኩላህና እቲ ኣግራቡ ኣብዚ ግራብ እዩ ነይሩ፣ ኩሉ ከም ንፈልጦ ኩላህና ተቆራሪፁ፣ ስእሉ እውን እቲ ዘድሊ ስእሊ ፕላኑ ተወዲኡ ኣሎ ማለት እዩ። ኣብዚ ቀረባ ግዜ ናይ ምስራሕ ክንጅምር ኢና ማለት እዩ። ዘድሊ ትሕተ ባይታ መጽናዕቲ እውን ኣብዚ ዝሓለፈ ከም ኩላህና ከም ንፈልጦ ተኻይድሉ እዩ ማለት እዩ። ስለዚስ እቲ ተሪፉ ዘሎ ሕጂ ህንጻ ቤተክርስትያን ምቋም ጥራሕ እንተደይ ኮይኑ፣ ካልእ ኩሉ ዝተረፈና ነገር የብልናን ማለት እዩ። ካብቲ በዳሂ ብድሆ ዝነበረ፣ እስኪ ካብቲ ሓደ ብድሆ ዝነበረ ክልተ ሰለስተ እስኪ ቁሩብ። እዋ፣ እቲ ቀንዲ ብድሆ ሓቂ ጥሓይሽ ኩላህና፣ ኩሉ ሰብ ዝፈልጦ፣ እዚ ናይ ኮሮና ሃንደበት ንኩላህና ስለ ዝመጸና፣ ኣብ 2020 መጀመርያ እዚ ኮሮና ዝበሃል መጺኡ ማለት እዩ። እዚ ዓመት እዚ ምስ ህዝቢ ክትራኸብ ስለ ዘይትኽእል፣ ምስ ህዝብኻ ብሓባር ተራኺብካ ክትዝቲ እውን ዕድል ስለ ዘይነበረ፣ ኣዝዩ በዳሂ ማለት እዩ። ዋላ እቲ ምምሕዳራት እውን ከም ድላይካ ክትራኸብ ገለገለን፣ እዚ ካብ ሓደ ኣዝዩ በዳሂ ነቲ ፕላንና እውን ዝመጠጦ፣ እዚ ናይ ኮሮና ጉዳይ ማለት እዩ። ዋላ ንኹሉ ነቲ ባጀትና ድዩ ንኻልእ ድዩ ንኹሉ ነገር ኣዝዩ በዳሂ እዩ ማለት እዩ። እዚ ክብል ከለኹ ካብኡ ዝዓቢ እውን ኣብቲ ናይ ምምሕዳር ዝነበረ ነዚ መሬት እዚ ንምርካብ ዝሓለፈ ብድሆታት እውን ኣቕሊልካ ዝረአ ኣይኮነን። 4-5 ዓመት ሰሪሕናሉ ክትብል ከለኻ፣ 4-5 ዓመት እንታይ ዓይነት ጻዕሪ፣ ዋላ ሓንቲ መዓልቲ ዳርጋ ደደውሲ ይበልናን ካብቲ ንጥፈታት ማለት እዩ። ቀዳም ሰንበት ኣኼባ ኩሉ ግዜ ኣሎ ማለት እዩ። ብኦንላይን ብዙም እንዳተራኸብና ዲና ገለገለ ማለት እዩ። እሺ፣ ማእለያ ዘይብሉ ስራሓት እዩ ተሰሪሑ ማለት እዩ። ሕጂ ኣብዚ ክንበጽሕ እዚ ብዙሕ ተንቲንካ እውን ትውድኦ ነገራት ኣይኮነን። ኣዝዩ ብዙሕ መስርሕ ተሓሊፉ ማለት እዩ። ብዙሕ ተሪፉ ኣሎ ማለት እዩ። ተወዲኡ ማለት ኣይኮነን። ሓደ ክንብገሰሉ ንኽእል ባይታ ግን በጺሕና ኣለና ማለት እዩ። እወ፣ ነቲ ህዝብና ሲ ኣምጺና ከነሳትፎስ እንታይ ክንገብር ኣለና? እንታይ ታራ ክንጻወት ኣለና? ምኽንያቱ ሲ ኩላ ሰብ ስራሕ ኣለዋ፣ ናይ ውልቃ ስራሕ ኣለዋ። ንኹሉ ሰብ ከኣ ዝርድኦ ኣይኮነን። ማለት ሲ ስጋብ ክንደይ ንደክም ኣለና፣ ስጋብ ክንደይ መስዋእቲ ንኸፍል ኣለና ትኸፍሉ ኣለኹም፣ ኩሉ ሰብ ይርድኦ እዩ ኣይብልን እየ። ገለ ሰብ ይርድኦ እዩ፣ ገለ ሰብ ከኣ ኣይርድኦን ይኸውን ዝብል ግምት እዩ ዘለኒ ኣነ። ምኽንያቱ እዚ ሒዝናዮ ዘለና ከኣ፣ እወ፣ ጽቡቕ ኣለኻ፣ ቀሊል ፕሮጀክት ኣይኮነን። ግን ነዚ ኣብ ሓደ፣ ነዚ ህዝቢ እዚ ሓደ ኣምጺና ሲ ቤተክርስትያን ንሃንጽ እንታይ ክንገብር ኣለና? እንታይ ሲስተም ክንጥቀም ኣለና ትብል? መጀመርያ ሓደ ነገር ክትሰርሕ እንተ ደኣ ኮይንካ፣ ሰብ እንዲሁ ክፈልጦን ክኣምነሉን ዘለዎ ትኽክለኛ ከም ምዃኑ። ሓደ ኣብ ዝሓለፈ እዋናት ገለገለ ሰባት ብሓቂ እቲ መሬት እውን ተረኺቡ ድዩ ኣይተረኸበን ዝጠራጠሩ፣ ብዙሕ ሰብ ይጠራጠር ነይሩ እዩ ማለት እዩ። ዋላ እውን ከምኡ ዝብል ኣሎ። ሓደ እቲ ኣብ ዝተፈላለዩ እዋናት ኣብዚ እንዳዓደምና ሕጂ ዝመጽእ ዘሎ፣ ዋላ እውን እንተ ደኣ ኣምላኽ ፈቒድልና ኣብ ዝመጽእ ዘሎ ኣብዚ ናይ ግድን ዋላ እቲ ህንጻ ተደይ ኣርክበልና ቴንዳ ጌርና ኣውደ ኣመት ናብ ዝኾነ ውዕሎ ንኽእል ኢና ማለት እዩ። እቲ ህዝቢ ኸዓ ኩሉ ነቲ መሬቱ ይሪኦ ማለት እዩ። ካልእ እውን ዝተፈላለዩ ነገራት ዋላ ኣብ ኣኼባታት ኣብዚ ክንገብር ንኽእል ኢና። ሕጂ ኣኼባ ኣብ ክንዲ 50 ሰባት ኣብ ኣዳራሽ ንኸውን፣ 50 ሰባት ዋላ ዝያዳ ብኣገባብ ኮፍ ዝበለ ጌርና ኣብዚ ከነካይዶ ንኽእል ኢና ማለት እዩ። መጉልሒ ድምፂ ተኻሪና ኣብዚ ከነካይዶ ንኽእል ኢና ማለት እዩ። ሽዑ እቲ ሰብ ነቲ ኩነታት ከዓ እንዳረኣየ ይኸይድ ማለት እዩ። ሓደ ካብቲ ስትራቴጂ ክንጥቀመሉ ንኽእል ማለት እዩ። ስለዚ ብፍላይ ከዓ እዚ ኣብ ኦስተርሹም ዘሎ ነዚ ቦታ፣ ከምዚ ሎሚ መዓልቲ ተራኺብናዮ ዘለና ኣብዚ ኣኼባ ክንገብር ንኽእል ኢና። ናይ ግድን ኣይኮነን ኣዳራሽ ዘድልየና። ጉሉሕ ድምፂ ጌርና ኣብዚ እቲ ዝግበር ዘተታት እንተ ደኣ ጌርና ኩሉ ሰብ ይፈልጦ ኣሎ ማለት እዩ። እቲ 50 ዝተሳተፈ ነን ከባቢኡ ዘሎ ሰብ ከዓ ተፍልጥ እዩ ማለት እዩ። ስለዚ ብኸምኡ ጌርና እቲ ሰብ ከነፍልጦ ኣለና ዝብል ተኣሽሙ ማለት እዩ። ካልኣይ ከዓ ቀንዲ ኣነ ዝላበዎ እንታይ እዩ? ነፍሲ ወከፍና፣ ማለት እቲ ናይ ቀደም ዝነበረን ፍቕሪ ናብዚ ዞባ እንተዳሪናዮ ኮይና፣ እንድዒ ኣነ ኣብ ካልእ ዞባታት ከምኡ እንተልዩ ብጣዕሚ ጽቡቕ ፍቕርን ሓድነትን እዩ ዘሎ እቲ ናይ ዞባ ማለት እዩ። ሕጂ ናይ ኮሮና ጉዳይ፣ ቁሩብ ከመይ ከምዚ ክትብሎ ኣይትኽእልን ኢኻ። ልዕሊ ዓመት ኢና ተፈላለዩና ምስ ህዝቢ ዘሎ ማለት እዩ። ኣነ ንባዕለይ ምስ ዝኾነ ሰብ ዳርጋ ኣይራኸብን፣ ናይ ስራሕ ድዩ ናይ ኮሮና ገለ ማለት እዩ። ሕጂ ግን እቲ ሰብ፣ ተራኺብና እቲ ናይ ቀደምና ፍቕርና እንተ ደኣ ኣብኡ በርቲዑ ከም ዝኸይድ ጌርናዮ፣ እቲ ነገራት ክንበጽሖ ንኽእል ኢና ማለት እዩ። ፍቕሪ፣ ሓድነት፣ ምጥርናፍ እንተ ደኣ ኣሊካ ኮይኑ፣ ዝኾነ ነገር ከሰንፈካ ኣይክእልን። ስለዚ እዚ ኸኣ እንተ ደኣ ርኢናዮስ፣ ኣብዚ ዞባ ዘለና ቁጽሪ ህዝቢ ውሑዳት ኣይኮናን። ኣሽንኳይ ሰለስተ ኣርባዕተ ከምዚ ክንሰርሕ ንኽእል ኢና ብዘይቅልዓለም። እንታይ እዩ ዘድልየና ንሕና? ምጥርናፍ ጥራሕ እዩ ዘድልየና ማለት እዩ። ንሕና ሰብ ከኣ ኣብዚ ዞባ ዘሎ፣ ሃያብ እዩ፣ ክህብ ይኽእል እዩ፣ ክገብር ዝደሊ እዩ ማለት እዩ ኩሉ። እንታይ ግን የድልየና? ጽቡቕ ምውህሃድ፣ ምጥርናፍ፣ ፍቕሪ፣ ብዘይቅልዓለም ፍቕሪ የድልየና ማለት እዩ። ዝኾነ ይኹን ነገራት ከኣ ሸለል እንዳበልና፣ ነቲ ንእሽተይ ንእሽተይ ግድፍ እንዳበልና እንተ ደኣ ኬድና፣ ጽቡቕ፣ ክንከይድ ንኽእል ኢና ማለት እዩ። ተሳኢሉ ዘሎ፣ ነዚ ተበጺሑ ዘሎ፣ ሕጂ ናብ ጨረታ ወሪዱ ኣሎ ማለት እዩ። እዚ መስርሕ ክንደይ መስርሕ ሰጊሩ፣ ተሳኢሉ ተወዲኡ፣ እቲ ናብ ጨረታ ክሰርሕዎ ዝኽእሉ ወሪዱ ኣሎ ማለት እዩ። ስለዚ እዚ ኩሉ ሰብ ኣይፈልጦን እዩ ሓቂ ተሓሽ። ስለዚ ነዚ ኸኣ ክፈልጦ ክኽእል ኣለዎ። ነዚ ፈሊጡ ከኣኒ ዓቕሙ ከበርክት ማለት እዩ። ምኽንያቱ እጃሙ ከበርክተሉ ዝኽእል ሰዓት ሕጂ እዩ። እንተ ደኣ ኣብ ጨረታ ኣውሪድናዮ ምስራሕ ክንጅምር ኢና ማለት እዩ። ጨረታ ኣብ ዝኸዱ ክልተ ሰለስተ ሰሙን እንተ ደኣ መልሲ መጺና፣ ብድሕሪኡ ናብ ምስራሕ እዩ ዝኸይድ ማለት እዩ። ፍሉይነት ተሰሚዕካ ዶ? እንታይ ተሰሚዕካ? ብጣዕሚ ጽቡቕ እዩ። ኣነ መጀመርያ እዚ መሬት ኮሙን ምምሕዳር ኣብ 2018 ተዋሂቦምና ኣብዚ በይነይ መጽየ ነይረ። ሽዑ ናይ ብሓቂ ሽዑ ዝተሰማዓኒ ሓጎስ ፍሉይ እዩ ማለት እዩ። ከምዚ ዜረስ ነዚ ገረብሲ ንኹሉ ሕዘ ነይረ ማለት እዩ። ሕጂ፣ ብጣዕሚ ፍሉይ ተሰሚዕኒ ማለት እዩ። ሎም መዓልቲ ኸኣ ካብኡ ዝያዳ ኸኣ ማለት እዩ። ምኽንያቱ እቲ ሽዑ ዝነበረ መበገሲ እዩ ማለት እዩ። ሕጂ ግን፣ ብኣካል ብተግባር ክትሪኦ ከለኻ ከኣኒ ሰብ ርእዩ፣ ዋላ እውን ኣብቲ እዋን እቲ መሬት ክህቡና ከመይ ገይሮም ይኽእሉ ድብል ተኣሽሙ ነይሩ እዩ ማለት እዩ። ሕጂ ኸኣ፣ መሬትና ከም ምዃኑ ርኢናሲ ባዕልና ነዚ ግራብ ክንቆራርጾን ክንወጋግኖን ውዒልና ማለት እዩ። ብጣዕሚ ካብዚ ንላዕሊ ደስ ድብል ነገር የለን። ከምዚ እንዳበለ ከኣኒ ዝያዳ፣ ንሕጎሰሉ ከኣኒ መመረቕታ ናይዚ ህንጻ ከምዚ ጌርና ክንውዕል ከኣ ተስፋ ገብር ኣብ ዝሓጸረ ግዜ እዋን ማለት እዩ። እዚኣ እታ ስትራተጂ ክንክተል ክንክእል ኣለና ማለት እዩ። እንታይ ከኣ ዝብል ንመጻኢ ኣነ ሕጂ ንኣብነት ድሕሪ ዓመት ክልተ ዓመት ዋላ ካብዚ ፍልይታ ክገብር ይኽእል እየ ማለት እዩ። እቲ ኣነ ዝሰርሖ ግን ነቲ ብዚ ዝተርፍ ሰብ ዝኾነ ይኹን ነገር ኣሉታዊ ሕድገት ክገድፍ የብለይን ማለት እዩ። እንታይ ክብል ደልየ ሕጂ? ንሕናሲ እቲ ዕዳ ድዩ ዋላ ጾር ድዩ ንሕና እዞም ዘለና ክንስከሞ ክንክእል ኣለና ማለት እዩ። ንደቅና ጽባሕ ንግሆ ዝኾነ ይኹን ዕዳ ክንገድፍ የብልና። እዚኣ ናተይ መርገጺ እያ ማለት እዩ። ሕጂ እዚ መሬት እዚ ሒዝናዮ ስለ ዘለና ብዓቕምና ነዛ ቤተክርስትያን እዚኣ ንስርሓያ ማለት እዩ። ብዓቕምና። ድሕሪኡ እቲ ድመጽእ ከኣኒ፣ እንዳማዕበሎ ከም ድላዩ እንዳገበሮ ይኸይድ ማለት እዩ፣ በብዓቕሙ ማለት እዩ። ንሕና ከኣኒ በቲ ዓቕምና ንሰርሖ። እዚ ክብል ከለኹ ሕጂ ንሕና ሓደ መበገሲ ሒዝና ኣለና ማለት እዩ። በቲ ስእሊ ወፂኡ ዘሎ፣ በቲ ፕላን ወፂኡ ዘሎ፣ ክንሰርሖ እዩ እቲ ናተይ ድሌት ማለት እዩ። ተደይ ኮይኑ ግን ዓቕምና ነዚ ቤተክርስትያን እዚ ክንሰርሓሉ ከም ምዃንና ኣነ፣ ስኽፍታ ዝበሃል ነገር የብለይን ማለት እዩ። ዋላ ካብ መጀመርታ ሕጂ ደይኮነስ ቅድሚ 2 ዓመት ነዚ መሬት ምስ ሃቡና ዋላ ንምንታይ ሓንቲ 4 ብ4 መቕደስ ጥራሕ ታቦትና ነቐምጠላ ክንሰርሓልና ከም ንኽእል እዚ ቃል ኣቲና ኢና ምስ ህዝብና ማለት እዩ። ሕጂ ኣብዚ ናይ ምስርሑን ደይምስርሑን ዝኾነ ሕቶ የለን ማለት እዩ። ክስራሕ እንታይ ዓይነት ህንፃ ንሰርሕ፣ ኳሊቲ እንታይ ዓይነት ደረጅኡ ንሰርሕ ግን ኣብቲ ብሕጂ ዋላ ድመጻና ካብ ህዝብና ድመጽእ ገንዘብ ኣብኡ ክምርኮስ እዩ ማለት እዩ። ስለዚ ዋላ ሕጂ እውን ደጊመ ዝብሎ እቲ ሰብ ኩሉ ክሳተፍ ክኽእል ኣለዎ። እዚ ኣብዚ ጀሚትላንድ ዘሎ ህዝቢ ኣነ ሓቂ ተሓይሽ፣ ዋላ ይፈልጠኒ እዩ ተደይበልኩ ኣነ ዳርጋ ንሙሉእ ፈልጦ ጀሚትላንድ ዘሎ ህዝቢ ብዘይ ቅልዓል ካብ ዝኣተናያ ገዛ ጥራሕና ይወፃና ኣብቲ እዋን ማለት እዩ። ከባቢ 2 ሚልዮን ገንዘብ ኢና ብሓደ ወርሕን ገለመለን ገንዘብ ኣኪብና ማለት እዩ። ሕጂ እቲ ገንዘብ ከመይ ጌርካ ካብቲ ሰብ ከተምፅኦ እዩ ሕቶ ዘሎ እምበር፣ ገንዘብ ኣነ ህዝቢ እምቢ ይብልኒ፣ ይህብ እዩ ማለት እዩ። ከባቢ 2 ሚልዮን ኢና ኣኪብና ኣብ ውሽጢ ወርሒ። ገገዛ ገዝኡ ኢና ንኣቱ ነርና። ኣብዚ ናይ 2020 ግን ንዕኡስ ክንቅፅሎ ክኢልና ነርና እንትኸውን፣ እቲ ኩነታት እዚ ናይ ኮሮና እንተደይመፅእ፣ ባጀትና ሕጂ ሲ ኣብ 100 ካብ 100 ኣብ ዘተኣማምን ኩነታት ምሃለዎ ነይሩ ማለት እዩ። ምቐፀልናዮ ከዓ ምገደፍናዮ ማለት እዩ። ፕላናት ነርና ኣብ እዚ ከባቢና ጥራሕ ደይኮነስ ኣብ ሙሉእ ሽወደን፣ ኣብ ሃገራት ኣውሮጳ እውን መደባት ዝሰራዕናዮ ነይሩ ማለት እዩ። በዓል ውዱእ ናብ በዓል ጀርመን፣ ናብ በዓል ሆላንድ ክንከይድ መዲብና ነርና፣ ሰባት ዝረኸብናዮም ነርና። ግን ንሱ ኣይተተግበረን ምስ ናይ ኮሮና ኩነታት ማለት እዩ። ከመይ ውዒልኩም ኣቦይ ቀሺ ክንፈ? እግዚኣብሔር ይመስገን። እግዚኣብሔር ይመስገን። እሞ ቅድሚ ናብቲ ጉዳይና ምእታውና ዶ ክስታይ ክትገብሩ፣ ጸሎት ትገብሩልና? ሕራይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። መሓሪ ኣምላክ ይምሓረና፣ ተሳሃሊ ኣምላክ ይሳሃለና። በረኸት ናይ ኣቦና፣ በረኸት ናይ ሐዋርያ ጻድቃን ይክፈለና እግዚኣብሔር። በረኸት ናይ ሰንበተ ክርስቲያን ይክፈለና እግዚኣብሔር። ንሃገርና ሰላም፣ ንህዝብና ሰላም፣ ንቤተክርስቲያንና ሰላም፣ ከምኡ ድማ ንብፁዕ ወቅዱስ ኣቡነ ቄርሎስ ዕድመን ጥዕናን ይሃበልና እግዚኣብሔር። ንበል ኣቡነ ዘበሰማያት። ኣበሳነ ወጌጋየነ ከመ በሰላመ ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ። ጸሊ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኣምላክ። እሞ ከመይ ተሰሚዕኩም እዚ ናይ ሎም መዓልቲ ዝወዓለ? ናይ ሎም መዓልቲ ድርብ ሓጎስ እዩ ዘለኒ። ናይ ሎም መዓልቲ ሓጎስ መጀመርያ እቲ ንብዙሕ ዓመታት ቤተ ክርስቲያን ኣብ ሽግር ወዲቓ ክትበጽሖ ዝግባኣ ዝነበረ ብዝነበረ ናይ ኣንጽራር ቤተ ክርስቲያን ሽግር ወዲቓቶ ዝነበረት ናይ መወዳእታ ሎሚ ኣብ ብርሃን ዝተሰቐለትሉ መዓልቲ፣ ቤተ ክርስቲያንና ሎሚ ምልእትን ፍጽምትን ዝኾነትሉ ዕለት ብምዃኑ መጀመርታ እሕጎስ። ስለምንታይ ዘበነ ጸላም ኣብቂዑ፣ ቤተ ክርስቲያን ሎም መዓልቲ እቲ ኣብ 98 ዝተንስአቶ ሎሚ ኣብ ፍጹም ብርሃን ዝወጸትሉ መዓልቲ ስለ ዝኾነ፣ ሓጎሰይ መፈጸምታ የብሉን። በዛ ሎም መዓልቲ ዕለት ኣብ ርእሰ ኣድባራት ወገዳማት ኤርትራ ቅድስት ድንግል ማርያም ኣስመራ ሎሚ ኣቦና ብፁዕ ወቅዱስ ኣቡነ ቄርሎስ ተቀብኦ ፓትርያርክነት ዝፈጸሙሉ መዓልቲ ስለ ዝኾነ፣ ቤተ ክርስቲያን ሎሚ ደረጃኣ ዘመዓራረየትሉ ስለ ዝኾነ ብጣዕሚ እሕጎስ። ኣነ ጥራይ ዘይኮነ ኣብ ሙሉእ ዓለም ዘለና ኦርቶዶክሳውያን ሎሚ ደስ ክብለና ይግባእ። ምስ ሃብትና እንኮለና፣ ምስ ጸጋና እንኮለና፣ ሰብ ጥቕሚ ቤተ ክርስቲያን ኣባላሽዮም፣ ቤተ ክርስቲያን ንድሕሪት መሊሶም ኣብ ዝነበሩሉ ግዜ፣ ሎሚ ግን ናብ ቦታኣ ምምላሳ፣ ሃብትና ምምላሱ፣ ሎሚ ኩሉ ነገር ብምድላው ደስ ይብለኒ። ሎሚ ጳጳስ ሓቲትካ ብቐሊል ክርከበሉ ዝኽእል፣ ዲያቆናት ብቐሊል ክባረኹሉ ዝኽእሉ፣ ካህናት ብቐሊል ክባረኹሉ ዝኽእሉ፣ ንሕና ሕቶና ብቐሊል ክምለሰሉ ዝኽእል ደረጃ ስለ ተመዓራሪ ሎሚ ደስ ይብለኒ። ብኻልኣይ ደረጃ ድማ እዚ ንሪኦ ዘለና መሬት ኣካል ናይ ኤርትራ ምዃኑ፣ ወናኒቱ ወይ ድማ ገዛኢቱ ኦርቶዶክስ ተዋህዶ ቤተክርስትያን ኤርትራ ደኣ ትኹን እምበር፣ መጸዋዕትኡ ንኤርትራ ምዃኑ፣ ነፍሲ ወከፍ ኤርትራዊ እምነት ብዘየገድስ መሬቱ ምዃኑ፣ ኤርትራ ርእሳ ኣብ ኣስመራ፣ እግራ ድማ ኣብ ሸወደን ከም ዝተተኸለት ክንፈልጥ ይግባእ። እዚ ትሪኦ ዘለኻ ቦታ እዚ፣ እዚ ኣካል ኤርትራ እዩ። ኤርትራ ትበሃል እዛ ቦታ እዚኣ። ነዚ ዘበረከተ ህዝቢ ድማ እዚ ትሪኦ ዘለኻ እዩ። ስለዚ ብጣዕሚ ይሕጎስ። ሕጂ ናብ መወዳእታ ንኸድ ስለ ዘለና፣ መሊሱ እቲ ሓጎሰይ ከዓ እንዳመልአ ይኸድ ኣሎ። ናብ መፈጸምታ ንኸድ ስለ ዘለና። ስለዚ ዝስምዓኒ ሓጎስ መዘና የብሉን። ደስ ይብለኒ። ነዚ እትርእዩ፣ በዚ እትርእዩ ሰባት ድማ ሞራል ክትሕግዙና፣ ብዓቕምኹም ክትሕግዙና። እዚ ናይ ሃገር ሃብቲ እዩ። ቤተ ክርስቲያን ኦርቶዶክስ ኣትወንን እምበር ሃብቲ ሃገር እዩ። ስለዚ ዝዓቕምና ክንበርክት እምሕጸን። ኣነ ሓጎሰይ ወሰን። ቆርጽ ውዒልና ኣለና። ኣብ ዝመጽእ ግዜ ከዓ መሰረት ክጅመር እዩ። ብዝረኸብክዎ ብኣቦ ወንበር ሳምሶም ያዕቆብ ማለት እዩ፣ ወይ ድማ ሚካኤለ ያዕቆብ መፀውዒ ሽሙ ሳሚ። ኣብ ዝሓፀረ ግዜ መሰረት ክንጅምር ኢና፣ ወዲእና ኣለና ኢሉ። ቁሩብ ገንዘብ እውን ሓገዝ ከም ዘድልየና ኩላህና ንፈልጥ ኢና። ነቲ ተሪፉ ዘሎ ገንዘብ ብኸመይ ክመፅእ ወይ ድማ ክመፅእ ከም ዘለዎ እንታይ ትብልዎ ርእይቶ ኣለኩም? ብማስ መድያ ኣብ ንገልፀሉ ግዜ ኣብ ዓለም ዝነብር ኦርቶዶክሳዊ ወይ እውን ገባሪ ፅቡቕ፣ ፅቡቕ ዘይደሊ ሰብ የለን። ንፅቡቕ ኩሉ ድልው እዩ። ስለዚ ኣብ ደገ ዝነብር በቲ ማስ መድያ ተዓዚቡ ብዙሕ ክሕግዘና ምዃኑ 100 ፐርሰንት ይተኣማመን እየ። ክንሰርሖ ኢና ድማ። ግን ኣብ ርእስና ንቕድም ንሕና ህዝቢ ያምትላንድ ኣብ ርእስና ክንእመን ክንክእል ኣሎና። ኣነ ዘይቕበሎ ነገር ርእሱ ዘይእመን ሰብ ትኽክለኛ ኣይኮን። ስለዚ ብርእስና ተኣሚንና ክንሰርሕ ክንብገስ ኣለና ህዝቢ ያምትላንድ። ብዝተረፈ ካብ ደገ ህዝቢ ገበርቲ ሰናይ ወይ ድማ ደቂ ቤተ ክርስቲያን ክሕግዙና ምዃኖም ኣይጠራጠርን። ክንበፅሖ ኢና ከዓ። ስለምንታይ ንሕና ክንዓይ ኢና፣ እግዚኣብሔር ከካናውኑ ኢልና እግዚኣብሔር ቃል። ህዝቢ ኣምላክ ንሕና ክንዓይ ንበገስ፣ መን ግን ክሰርሖ እዩ? እግዚኣብሔር ከካናውኖ እዩ። ኢየሩሳሌም ኣብ ዝዓነወትሉ ግዜ፣ እቲ ነቢይ ቤተ ኢየሩሳሌም ክትህነፅ ኣብ ዝደለየሉ ግዜ ንህዝቢ እዚ ኢሉ ኣዊጁ፣ ህዝቢ ኣምላክ ኢልዎም፣ ንሕና ክንዓይ ንበገስ፣ እግዚኣብሔር ግን እንታይ ክብሎ እዩ? ከካናውኖ እዩ። ስለዚ ንሕና ህዝቢ ያምትላንድ ክንዓይ ንበገስ፣ ዘካናውን ግን እግዚኣብሔር እዩ፣ ከካናውኖ እዩ። ስለዚ ክንበፅሖ ኢና፣ ክንበፅሖ ኢና። ኦሮማይ ተበጊስና ኢና። ኦኬ፣ ፅቡቅ። እወ፣ እዛ ቤተ ክርስቲያን ሲ ብመንፅር ብእምነት ጥራሕ ዘይኮነሲ ብሃገር እውን ክትጠቕስዋ ፀኒሕኩም ማለት እዩ። ሕራይ፣ ነቲ ኩሉ ሃገራዊ ኣብዚ ዘሎ ወዲ ሃገር ከም ወድኹም መጠን ከይድኩም ትፈቕድዎ ዶ? ከመይ ኣለኻ ዝወደይ፣ ከመይ ኣለኺ ዛጓለይ እንዳበልኩም ኣብ ገገዝኦም ከይድኩም ሲ ደሃዮም ትሓቱ ዶ፣ ትፈልጡ ዶ? እውነት። ኣነ ኣይመፁንን ኣበይ ቀሺ ዝበለኒ ሰብ የለን፣ መፂኦም እውን ዝበለኒ ሰብ የለን፣ ኣይሓተትኩን እውን። ግን ካብታ ዝሃብኩማ ቃል ማለት እየ። ገዛ ገዛ ከይድኩም ሲ ትሓትዎም ዶ፣ ትሓትወን ዶ፣ ከመይ ኣለኹም ኢልኩም? ኦኬ፣ ገዛ ገዛ ንኽንከይድ እቲ ሲስተም ናይዚ ዓዲ ኣይፈቕደልናን። መጀመርያ ንባዕልና ኣብ ስራሕ ተታሒዝና ኢና ዘለና። በዚ ኣቦ ወንበር ናይ ሰበኻ ጉባኤ እየ። ኣብ ናይ ጉባኤ ህንፃ እውን፣ ኣብ ናይ ኮሚቴ ህንፃ እውን ምስኦም መሳርሕቲ እየ። ስለዚ ስራሕ ገፊሕ ስለ ዝኾነ፣ እንደገና እውን እዛ ንነብረላ ከተማ ሓንቲ ከተማ ንእሽተይ ከተማ ኣይኮነትን፣ ዞባ ሙሉእ እዩ። ናብ ዞባ ሙሉእ ክዘውር ኣይከኣልን። ናብቲ እንዳ ሓደ ኣቲኻ ናብቲ እንዳ ሓደ እንተተሪፍካ ድማ ኣብ ህዝቢ ፅቡቕ ኣይኮነን። ስለዚ ንኹሉ ብሓደ ዓይኒ ስለ ዝሪኦ ኣብታ ቤተ ክርስቲያን ክረኽቦም ከለኹ ንኹሉ ብሓንሳብ ይረኽቦ። ናብ እንዳ ሓደ ኣትየ ናብ እንዳ ሓደ ክገድፍ ግን ትኽክል ኣይኮነን። ስለምንታይ ኣብ ስምዒት ህዝቢ ፅቡቕ ኣይመፅእን። ኣነ እውን ናብቲ ሓደ ኣትየ ናብቲ ሓደ ክገድፍ ከለኹ ኣብ ነብሰይ እውን ሕልናይ እውን ኣይፈቕዶን። ስለዚ ንኹሉ ብሓደ ዓይኒ ስለ ዝሪኦ ብተለፎን ዝረኽበኒ ኣሎ፣ ኣብታ ቤተ ክርስቲያን ከዓ ንኹሉ ብሓፈሻ ይረኽቦ። እዚ ሕማም ኮሮና ካብ ትመፅእ ግን ምስ ኩሉ ተፈርሓቕና ኢና ፀኒሕና። ሕጂ ግን እቲ ናይዚ ሕማም እዚ ተላዒልና ስለ ዘሎ ናብቲ ንቡር ህይወትና ተመሊስና፣ ከምቲ ቀደም ቤተ ክርስቲያን ሆጭ ኢልና ነርፍዶ ዝነበርና፣ ንግልገሎ ዝነበርና፣ ከምኡ ንኹሎም ኣብ የምትላንድ ዝነብሩ ምእመናን ንኹሎም ክረኽቦም ሽዑ ተስፋ ኣሎኒ። ነዚ ከም ኣጋጣሚ ኩሉ ግዜ ስለ ንራኸብ ሕፅር ከብሎ ንኻልኦት ከዓ ነቶም ዕድል ዘይረኸቡ ዕድል ክቦም ስለ ዝደለኹ እየ። ግን ለወባ እንታይ ትብልዎ ኣለኩም በዚ ናይ ሎም መዓልቲ ኣጋጣሚ? ኣነ ዝብሎ ለበዋ እንተሃልዩ መጀመርያ ፍቕሪ ምቕዳም። መጀመርያ ፍቕሪ ምቕዳም እብል። ቤተ ክርስቲያን ተሃኒፁ ህዝቢ እንተዘይሃልይዎ ፋይዳ የብሉን። መጀመርያ ሕብረት ህዝቢ ክህሉ፣ ድኹማት ኣሕዋትና ክንበፅሕ፣ ሽግር ዘለዎም ኣሕዋትና ክንርኢ፣ ናይ ኩሉ ናይ ነብሲ ወከፍ ስራሕ እዩ። ካብ ካህን ወይ ካብ ዲያቆን እንፅበዮ ጥራይ ኣይኮነን። ናህና ባህሊ ብሓንሳብ ምንባር፣ ንፅጉም ምርኣይ፣ ንሽግሩ ምድጋፍ ስለ ዝኾነ ክብርናን ባህልናን ምዕቃብ። ክብርና ክነጥፍእ እንከለና መዓንቲ፣ ባህልና ክነጥፍእ እንከለና መዓንቲ እንስሳ ስለ ንቕየር ኣብ ባህልናን ኣብ ክብርናን ክንነብር፣ ክብርና ክንዕቅብ፣ ሃገርና ክነኽብር፣ ቤተ ክርስቲያንና ክነኽብር። ሃገር ዘይብሉ ሰብ ኩሉ ግዜ ስደተኛ እዩ። ሓንቲ መዓልቲ ንሃገርና ምምላስ ኣይተርፍን። ስለዚ ሃገርና ክነኽብር፣ ክብርታትና ክንዕቅብ፣ ቤተ ክርስቲያንና ክንዕቅብ እላቦ። ከመይ ኣለኻ ኣቶ ተኪኤ ተኸስተ? ኣምላኽ ይመስገን ጽቡቕ ኣለኹ። እስኪ በዚ ናይ ሎም መዓልቲ ኣጋጣሚ ፍቓደኛ ተኾንካ ክሓተካ። ከመይ ረኺብካዮ ናይ ሎም መዓልቲ ገረብ ምቑራጽ? ገረብ ምቑራጽ ኣነስ ንባዕለይ ከማን ሓንቲ ግዜ ምሸት እየ ርእየ ነይረ። ብጣዕሚ ከምዚ ዓይነት ኣነ ኣይተጸቢኹን። ኣይተጸቢኹን፣ ብጣዕሚ ደስ ዝብል እዩ። ካብ ዓቕመይ ንላዕሊ ኸኣ ሓጎስ ተሰሚዑኒ። መፈጸምቱ ኣምላክ ከርእየና። ብዝኾነ ኣነ ግን ከምዚ ሲ ኣይተጸቢኹዎን። እዚ ዓይነት ኣሰራርሓ እዚ ከምዚ ዓይነት ከምዚ ዝበጽሕ ከማን ኣይመሰለንን። ካብ ዓቕመይ ንላዕሊ ግን ብጣዕሚ ተሓጒሰ እየ። መስዋእቲ እዚ ከፊልካ ብምምጻእካ መጀመርታ የመስግን። ቀጺለ ነዞም ምሳኻ ዝነብሩ ኣብቲ ዘለኻዮ ኮሙን ወይ ድማ ምምሕዳር ነዚ ኣይረኣይዎን፣ ብወረ እዮም ዝሰምዕዎ እሞ ንኽርእይዎ እንታይ ክትብል ትኽእል? ኣነ እኮ ካባይ ዝበልጹን ካባይ ዝሕሹን ኣለዉ እንዲዮም ኣብቲ ዓዲ። ብጣዕሚ ንፉዓት ሰባት ኣለና። ኩሉ ሰብ ከኣ ንፉዕ እዩ። ንቤተክርስትያን ንዝግበር ዝበልካዮ ሰብ ከይድካዮ መጺእካዮ ኣብ ገዝኡ ድዩ ዝኾነ ነገር ዘሕፍረካ ሰብ የለን ስጋብ እዛ ሰዓት እዚኣ። ኩላህና በብዓቕሙ። ሕጂ እውን ከምዚ ዝብሎ ዝጸናሕኩ ደጊመ ክደግሞ፣ ሰብሲ ኣሕሊፈ ኣይኮን ገይረ ኣይኮንካ ዝብል። ሕጂ እውን ክደግም ኣነ ተስፋ እገብር። ኩሉ ሰብ ተወፂዐ ከይበለስ ንቤተክርስትያንስ ኩሉ ግዜ ካብ ዓቕምና ንላዕሊ ክንገብር ኩላህና። ህዝቢ ስትሮምሰ እውን ቀሊል ኣይኮነን። ካብ መጀመርያ ሒዙ መጀመርያ ኣብነት እዩ ክብል እኽእል እየ። ሕጂ እውን ሰብ ጎስጓስ እዩ ዘድልዮ። ሕጂ እውን ክደግም ተስፋ እገብር። ከምኡ ከይድና መፂና እውን ሕጂ እውን ክዘራረቡ ከምዚ ናተይ ከዓ ኩላህና ብሓደ በቒዕና ኩላህና ስትሮምሰም ዘሎ በብኩላህና ከይድና ከዓ በብዓቕምና በብዘለናዮ ከይድና ክንርእዮ ከምዚ ናተይ በፂሐዮ ዘለኹ ከምዚ ርእየ ተሓጒሰዮ ዘለኹ ከምኡ ክሕጎሱ እውን ተስፋ እገብር። ውዒልካ ብእምነት ገብረሂወት? እግዚኣብሔር ይመስገን። ትኸውን። እስኪ በዚ ናይ ሎም መዓልቲ ገለ እስኪ ተሰማዓካ ስምዒት ግለጸልና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። መጀመርታ ኣብዚኣ ኣምሳል ሰማያዊት ኢየሩሳሌም ትምሰል ቅድስቲ ቤተክርስትያን ዝስርሓሉ ቦታ ምህላወይ ዝስምዓኒ ሓጎስ መግለጺ የብሉን። እግዚኣብሔር ኣምላኽ እዚ ሓሲቡ ዘሎ ኣብ መፈጸምትኡ ከብጽሓና በዓል ሙሉእ ተስፋ እየ። እዚ ስራሕ እዚ ድማ ንሕና ተቐማጦ ጃምትላንድ ከም ንሰርሖ ብምሉእ ምትእምማን የዛርብ። ኩሉ ካብ ዝዓበየ ክሳብ ዝነኣሰ ዓቕሙ ከበርክት፣ በብዓቕሙ ድማ ክሳብ መፈጸምትኡ ክሰርሕ ተሰሪሑ ኣሎ። እቲ ተሪፉ ዘሎ ድማ ክምልኦ ምሉእ ተስፋ ኣለኒ። ከምቲ እግዚኣብሔር ኣምላኽ ዝበሎ ድማ ንሕና ድማ መፈጸምትኡ ርኢና ኣብዚ ቅድስቲ ቤት ንዘለኣለም ብፍቕርን ብስኒትን ክንነብር በዓል ምሉእ ተስፋ እየ። ኦኬ። ዋና ጸሓፊ ኢኻ ናይ እዚ ህንጻ ማለት እዩ። ከም ዋና ጸሓፊ መጠን ከመይ ተሰሚዕካ እዚ ናይ ሎም መዓልቲ ምቑራጽ ኣግራብ ከምኡ እውን ዝግበር ዘሎ ንጥፈታት ከመይ ትገልጾ? እስኪ ብሕጽር ዝበለ ግለጾ። እወ፣ ናይ ብሓቂ ኩሉ ግዜ ከምዚ ከይኣተኻዮ ከለኻ እቲ ሓደ ስራሓት ከምዚ ትስራሕ ዘሎ ኮይኑ ይስምዓካን እዩ። ምስ ኣተኻ ኣብቲ ስራሕ ትሳተፍ፣ ብዓቕምኻ ትሳተፍ ከለኻ ግን ማዕረ ክንደይ ሰብ ይደክም ኣሎ፣ ማዕረ ክንደይ ግዜኡን ጉልበቱን ወፍዩ ይሰርሕ ኣሎ እዩ ዝረኣየካ ማለት እዩ። ስለዚ ሎም መዓልቲ ዝተገብረ ስራሕ ኣዝዩ ደስ ዘብል ዓቢ ስራሕ እዩ። ኩሉ ሰብ ድማ መጺኡ ክሪኦ፣ ክሳተፎ፣ እቲ ብእዝኑ ጥራይ ዝሰምዕ ድማ ኣካሉ መጺኡ እንድሕር ተሳቲፍዎ፣ ነዚ ስራሕ ዘሎ ቤተክርስትያን መፈጸምቶ ዝበጽሕ ውዱእ ነገር እዩ ማለት እዩ። ስለዚ ዝግበር ዘሎ ንጥፈታት ብዙሕ ሰብ ዘይበርሃሉ ሰብ ኣሎ። ከምዚ ብስእሊ ጥራይ ስለ ዝርኢ፣ ብኣካል መጺኻ እንድሕር ርኢኻዮ፣ እንድሕር ተሳቲፍካ ግን፣ ኩሉ እቲ ዘሎ ሓቅታት ማዕረ ክንደይ ጉልበትን ድኻምን ግዜን ወስድ ከም ዘሎ ብጣዕሚ ስታይ ዝገብረካ። ብጣዕሚ ነዞም ኣብዚ ዝሳተፉ ዘለዉ ብኮሚተታት ኩለን ተኣኻኺቦም ዝሰርሕዎ ዘለዉ ስራሕ ድማ፣ እቲ ዓስብስ ካብ እግዚኣብሔር ይርከብዎ። እቲ ዓስቢ ካብ እግዚኣብሔር ኣምላኽ እዩ ዝርከብ እሞ፣ ፍረ ጻዕሞም እግዚኣብሔር ኣምላኽ ይሃቦም። እዚኣ ቅድስቲ ቤተ ክርስቲያን ተሰሪሓ ኣብዚ ኮይና ንእግዚኣብሔር ኣምላኽ ስብሓት ክንቐርብ ምስጋና ክቐርብ ከኣ እማ እቲ ግዜ ቀረባ እዩ። ናይ ኩላትና ፍቕርን ስኒትን ናይ ብሓቂ እዚ ዞባ ጃምትላንድ ዘሎ ህዝቢ ፍቕርን ስኒትን ኣለዎ። ሳላ ፍቕርን ስኒትን ከዓኒ እዚ ዓይነት ስራሕ ተበፂሑ ዘሎ። እዚ ፍቕሪ እዚ ከዓኒ ክሳብ መወዳእታ ቀጻሊ እሞ ከም ንዕወት ርግጸኛ ንህዝብና፣ ህዝቢ ጃምትላንድን ንኩሉ ኣማኒ ኦርቶዶክስ ተዋህዶ ይኹን ካልእ እምነታት ሰባት ገበርቲ ሰናይ በብዓቕሙ ክሕግዘና፣ ንሕና እውን ጽባሕ ንግሆ እተን ካልእ ቤተ ክርስቲያናት ገለ ክደልያ ከለዋ፣ ስራሕ ክደልያ ከለዋ ዓቕምና ከነበርክት ድልዋት ኢና እሞ መጀመርታ ነዚኣ መሰረታ ተጀሚሩ ዘሎ ቅድስት ቤተክርስትያን ንምስራሕ ኣብ ሙሉእ ዓለም ዘሎ ህዝቢ ዓቕሙ ከበርክት ቅርሺ ናይ ኩሉ ሰብ ዓብዪ ኣስተዋፅኦ ኣለዋ እሞ ዓዓቕምና ጌርና ነዚኣ ቅድስት ቤተክርስትያን ኣብ ምስራሕ ክንዋፃእ እግዚኣብሔር ኣምላኽ ይሓግዘና። እግዚኣብሔር ኣምላኽ ከምታ ጀሚርና ዘሎ መፈጸምትኡ ርኢና ድማ ንውዕለሉ ግዜ ይግበረና። ሎም መዓልቲ ቅዱስ መዓልቲ ከም ዝቦና ክብልዎ ዝጸንሑ ሓምሻይ ፓትርያርክ ቤተክርስትያን ኤርትራ ኣቡነ ቄርሎስ ዝቅብኡሉ መዓልቲ እዩ። ናይ ብሓቂ ቅብኣት ናይዚኣ ቤተክርስትያን ድማ የርእየና ፈጣሪ። ኣሜን። መንእሰይ ኢኻ እሞ ከመይ ተሰሚዑካ ኣብዚ ምሳና ምስ ዓበይቲ ምስታፍካ? ማለት ዋና ጸሓፊ ኮንካ ነቲ እንታይ እዩ ዝበሃል ንኹሉ ሰሚዕካ ኣቕሪብካ መብርሂ ክትህብ ከለኻስ ከመይ ይስምዓካ? ከም ዋና ጸሓፊ ክትብለኒ ከቕርብ ክብድ በለይ እቲ ዝነበረ ዋና ጸሓፊ ነዚ ሕቶ እዚ ክምልሶ ደስ ይብለኒ። ኣነ ዋላ ሓንቲ ዝገበርኮ ነገር የብለይን። ንመጀመርታ ግዜ ኣብዚ ዝእከብ ዘለኹ ኣጋጣሚ እቲ ዋና ጸሓፊ ኣጋጣሚ ስለ ዝጸሎ እየ። ክሳብ እግዚኣብሔር ኣምላኽ ምሉእ ጥዕና ሂብዎ ናብ ስራሕ ዝምለስ እየ። ሓጎሰይ መወዳእታ የብሉን። ናይ ብሓቂ ዋላ ኣብ ቤተ ክርስቲያን ይመላለስ እንድየ፣ ተመላላሳይ ቤተ ክርስቲያን እየ። እዚ ዓይነት ስራሕ እዚ ግን ማዕረ ክንድዚ ድኻምን ሃልክን ወስድ ከም ዝነበረ ዝፈልጦ ነገር ኣይነበረን። ጥራይ ከምዚ ኖርማል ነገር ጌርካ ክትወስዶ ማለት እዩ። ብሓቂ ኣብኡ ኣቲኻ ቁሩብ ጣዕምኻ ክተበርክት ምስ ረኣኻዮ ግን ማዕረ ክንደይ ሰብ ግዜኡን ጉልበቱን ወፍዩ ይሰርሕ ኣሎ። ብጣዕሚ ጽኑዓት እዮም ኣብ ዝዋስኡ ዘለዎም። መንእሰያት ይኹኑ ዓበይቲ ኣቦታት ኣዴታት ይኾናሲ ማዕረ ክንደይ ጉልበተን ግዜአን ወፍየን ይዋስኣ ኣለዋ። ብጣዕሚ ከቢድ ነገር እዩ ማለት እዩ። ስለዚ ነዞም ካልኦት ኣብ ከባቢ ዘለዉ የሕዋትና ነዚ ዝግበር ዘሎ ነገራት ብልክዕ ተረዲኦም ዓቕሞም ከበርክቱ ማለት እዩ። ሰብ ነናቱ ዓቕሙ ኣለዎ። ገለ ብሞይኡ ክሰርሕ ከሎ፣ ገሊኡ ብጉልበቱ፣ ገለ ብገንዘቡ፣ ኩሉ ሰብ በብዓቕሙ እንድሕር ኢደይ ኢድካ ተባሂልና እዚኣ ቤተክርስትያን ተሰሪሓ ኣብዚኣ ተተኺላ ሰላም ለች እናበልና ንውድሰሉ ግዜስ ርሑቕ ኣይኮነን። ሓጎሰይ ግን እንታይ እሞ ክብለካ፣ ከምዚ ሓጎስ የለን ማለት እዩ። ኣብዛ ኣምሳል ሰማያዊት ኢየሩሳሌም ዝህነጸላ ቤተክርስትያን ደው ኢለ ዝዛረብ ምህላወይሲ እንታይ እሞ ክብለካ፣ መግለጺ የብሉን። በቃ ኣብ ውሽጢ ቤትኻ ጽባሕ ንግሆ ደው ኢለ ምስጋና ዘቕርበሉ ንእግዚኣብሔር ኣምላኽ ክመጽእ ናይ ብሓቂ ዓቢ ስታይ ዘለኒ። ምኽንያቱ ቤተክርስትያን እዚ ክስራሕ ከሎስ ቀደም ቅድሚ 5 6 ዓመት ምልስ ኢለ ክዝክር ድሕር ኮይነ ኣብ ክራይ ቤተክርስትያን ኢና ነርና። ኣብቲ ቤተክርስትያን እንጂ እዚ ጃምትላንድ ማራ ገፊሕ ስለ ዝኾነ ኣብዚ ኣሶሽናት እያ ቤተክርስትያን። ከባቢ ሰዓት 2 ሰዓት ኮሎሊ ሰብ ይመጽእ ኣብዚ መሕደሪ ንስእለሉ እዋን ነይሩ። ኣብ ቤተክርስትያን ሓንሳብ ተሓቢእና ኣብቲ ዝሃቡና ከይሓበሩና እዮም ንሓድር እዋን ነይሩ። ምኽንያቱ ኣብኡ ከነገልግል ክሳብ ፋዱስ ናይ ለይቲ ከነለማመድ መዝሙር ካልእ ምሽ ነምሲ ኩሉ እቶም ዝሕድሩና ነበሩ ተዓጻጺ ገለ ጸንሓና። ተመሊስና ኣብቲ ቤተክርስትያን ኣብቲ ስቶር ገለምታት ተሓቢእና ገለ ንሓድረሉ እዋን ነይሩ። ሕጂ ግን ቤተክርስትያንና ተሰሪሓ ብመሕደሪ ንሽገር ገለይ ንሽገር በቃ ዓርቢ መጸ ቀዳም መጸ ፕሮግራም ከም ድላይካ ክቐርብ ማለት እዩ። ስክፍቶ የለን። ቀደም ግን ረቢሽኩምና ይብሉና፣ ሓንሳብ ፕሮግራም ንቑረጽ፣ ቤተክርስትያን ተተሒዙ ይብሉና፣ ፕሮግራም ናይ ቤተክርስትያን ክቑረጽ መራ ከቢድ እዩ ነይሩ። ሕጂ ግን ቤተክርስትያንና ተሃኒጻ ኣብ ውሽጢ ቤተክርስትያንና ንብረትና ኣብ ግቡኡ፣ ታቦትና ኣብ ግቡኡ፣ ስእሊ ኣድሕኖ ሓንሳብ ምስ ተቐመጠ ዘይወርደሉ ግዜ ቀሪቡ ዘሎ ማለት እዩ። መጻእሲ ቀሪቡ እዩ ማለት እዩ። ቅድሚ ሕጂ ግን ስእሊ ኣድሕኖ ልክዕ ከም ኖርማል ስእሊ ተጠቓሊሉ እዩ ዝኸይድ። ብዓብዩ ታቦትና እውን ካብ ቤተክርስትያን ናብ ገዛ ስቶርን ገለን ክመላለስ ብጣዕሚ ከቢድ እዩ። ስለዚ ንሕና እንከለና ምስ ዓይኒ ብርክና እንከለና ታቦት ቤተክርስትያን ካብ ገዛ ናብ ገዛ 10 ግዜ ክመላለስ ክትሪኦ ከለኻ ውሽጥኻ ብጣዕሚ ስታይ ዝገብር። ከምዚ ዘማራይ ልቢ ኣምላኽ ዳዊት ዝበሎ ታቦት እግዚኣብሔር ኣምላኽ ኣብ ቴንዳ እንከሎ ንሕና ግን ኣነ ግን ኣብ ጽቡቕ ይድቅስ ኣለኹ። ስለዚ ታቦት እግዚኣብሔር ኣምላኽ ኣብ መሕደሩ ከይኮነ ከሎ ኣነ ኣብዚ ቪላዊ ጽቡቕ ገዛ ኣይድቅስን እየ ምባል ናብ እግዚኣብሔር ኣምላኽ ጸሎት ለሚኑ መወዳእታ ድማ ወዱ ጥበበኛ ሰሎሞን ድማ እቲኣ ቅድስቲ ቤተክርስትያን ሃኒጽዋ። ንሕና ከኣኒ ክንደይ ሽግርን መከራን ተሓላሊፉ ኣብ መወዳእታ እንታይ ንምብጻሕ እዩ? እዚኣ ቤተክርስትያን እዚኣ ንምህናጽ እዩ እሞ እግዚኣብሔር ኣምላኽ ተጀሚሩ ኣሎ። መሰረት ካብ ተጀመረ ዝተርፍ እንታይ እዩ? እቲ ናይ ገንዘብ ነገር እዩ። ኩላትና ድማ በብዓቕምና ገንዘብ ተዋህላላይ እዩ። ብፍቕሪን ብስኒትን እሂን ምሂን ተባህልና ልክዕ ከምቲ ናይ ስጋና መነባብሮ ልክዕ ከምዚ ፋክቱራ ዝመፀካ ናይ ዝኾነ ከምኣ ሓሲብና ናይ ኣባላትና እንዳፃወፍና ዝግበር ዝኾነ ወፃኢታት ናይ ቤተክርስትያንና እንዳገበርና ብፍቕርን ስኒትን እንድሕር ተጓዒዝና ኣብ ውሽጢ ኣዋርሕ ቤተክርስትያን ተሃኒፃሲ ክዳውንትና ፃዕዲና ቤተክርስትያን ንኣምላኽና ነመስግነሉ ግዜ ርሑቕ ኣይኮነን። እግዚኣብሔር ኣምላኽ ድማ መፈፀምቲ የርእየና። ናይ ብሓቂ ደስ ዘብል። ሰላም። እግዚኣብሔር ይመስገን፣ ጽቡቕ፣ ብጣዕሚ ደስ ዝብል፣ ጽቡቕ ውዒለ። እስኪ በዚ ናይ ሎም መዓልቲ መደብ ንጥፈታት ዝረኣኽዮ እስኪ ገለ በለና። ናይ ሎም መዓልቲ መደብ እኮ ኣዝዩ ደስ ዝብል እዩ። ምኽንያቱ ስኒ ኣብቲ መሬትና ወይ ከዓ ቤተክርስትያንና ክንህንፅ እዩ ብምህላወይ፣ ነዚ ህዝቢ ምውዓለይ ደስ ኢሉ ብዘይ መጠን ማለት እዩ። ሻሎ ከምዚ እዩ ኢለ ክገልፆሲ ኣይኽእልን፣ ብጣዕሚ እየ ሕጉስቲ። ምኽንያቱ ስኒ ኩሉ ግዜስ እዚኣ መሬተይ ገለ ክትብል ከለኻ ናተይ ኢኻ ትብል ዘለኻ፣ ዋንነትካ ኣረጋጊፅካ ማለት እዩ። ፅባሕ ከዓ ቤተክርስትያን ኢኻ ክትብል። ሕጂስ ደይ፣ I don't know፣ ብጣዕሚ እየ ሕጉስቲ። እዚኣ ክብል ይደሊ። እወ፣ ማለትሲ ንስኺ ፈልጠኪ እዩ ኩሉ ሰብ፣ ግን ብዝያዳ ከዓ ክበርሃሉ፣ ንስኺ ናይ ቤተክርስትያንና ፋይናንስ ኢኺ። ስለዚ ከም ፋይናንስ መጠን ቤተክርስትያንና ኣብዚ ደረጃ እዚ ብምብፅሑ እንታይ ተሰሚዑኪ? እንታይ ክትብልዮ ኣለኪ? ያ፣ ሓቅኻ ኣለኻ። ኣነ ፋይናንስ ኮይነ ናይ ኣሚትላንድ ኦርቶዶክስ ሽርካን ክሰርሕ እንከለኹ ብጣዕሚ እዩ ደስ ዝብለኒ። ሓቂ ዘረባ ብጣዕሚ እዩ ህዝቢ ፃዕረኛ፣ ደላይ፣ ኩሉ ነገር ኣብቲ ዝገብሮ ኣክቲቪታት ወላ ኣብቲ ዘውፅኦ ምውፃስኒ ከምዚ ልዕሊ ዓቐኑ እዩ ዝኸይድ እየ ዝብሎ። ብጣዕሚ እዩ ንፉዕ እዩ። ንሕና ኣብዚ ኮይና ናይ ዓይኒ ምስክርና ኮይና ዘለና መሬት፣ ናይዚ መሬት ዋጋ ከዓ 1 ሚልዮን ተኸፊሉ እዩ ማለት ተዛዚሙ እዩ። እቲ ናይ ስእልን እቲ ናይ ካልእ ዘሎ ናይ መሳለጢ ጉዳያት ነቲ መሬት ዘድልዮ ከዓ ብምሉእ ተወዲኡ እዩ፣ ተፈፂሙ ተሰሪሑ እዩ ማለት እዩ። ሕጂ ተሪፋ ደላ እታ ተሰሪታ ነቲኣ ቤት ምህናፅ ማለት እዩ። ሕጂስ ከመይ ጌርና ነዚኣ እንተሪፈናና ወይ ጎዲለናና ዘለዋ ዓቕሚ በብዓቕምና ዲና ካብ ውሽጢ ኣሚትላንድ ዘለና፣ ካብ ኣሚትላንድ ወፃኢ ዘለና፣ ኢቨን ካብ ካልኦት ሃገራት ማለት እዩ፣ ኣብዚ ዓዲ ወፃኢ ዘለዉ እውን ብዓቕሙ ክሕግዙና ይላቦ ይደሊ እየ። ካልእ ንሕና ካብ ብዓቕምና ኣብዚ ኣሚትላንድ ዘለና ከይበቐቕና ንዓና እዩ። ቤተክርስትያን ዝተሃልዩሲ ንዓና እዩ። ኣነ ነብሰይ ዘይኮንስ ንደቀይ እየ ዝገብር ዘለኹ። ምኽንያቱ እንድሕር ኣነ ተዚኣ ኣፅኒሐሎም ደቀይ የብሎምን ማለት እዩ። ሕጂስ ኩላትና እቶም ወለድስ ከምዚ ሓላፍነት ተሸኪምና፣ ኢቨን ከማን እቶም መንእሰያት እሶም እዮም ፅባሕ ሓዳር ዝገብሩ፣ ንሶም እዮም ፅባሕ ቆልዑት ኣምፂኦም ዝጥምቑ፣ ናይ ኣገልግሎት ናይ መፃስ ናቶም እዩ፣ ናቶም ዝሰፍሐ ካብ ናይ ኣቦታት ኣዴታት ማለት እዩ። ስለዚ ኩላትና ከምዚ ምሻሎ ዋላ ሓንቲ መዓልቲ ናይ ቤተክርስትያን ክሰርሐላ ኢልና ኣብ ትርፊ ግዜ ኤክስትራ ሰሪሕና ክንሕግዝ ደስ ይብለኒ። እዚኣ ክላወብ ይደሊ። ሕጂ ኣነ መደብ ይገብረሉ እየ። ኣብ ሰሙን ክልተ ግዜ ብስነ ስርዓት እየ ዝሪኦ። ከም ሸለል ኢለ ዘይኮንኩ፣ ንኣብነት ረቡዕን ዓርብን እዚአን ንዓን ክገብረን እየ እንተ ኢለ፣ እንድሕር ስራሕ፣ ምስ ናይ ስራሕ ፕሮግራም ኣመዓራርየ ግድነት እየ ዝገብረን። ክንደይ ገንዘብ ኣትዩ ናብዚ፣ ካብ መን መፂኡ፣ ንምንታይ እዩ ከመፂኡ እቲ ገንዘብ? ገንዘብ ስለ ዝመፅእ ጥራይ ኣይኮነን። ምኽንያቱ ናብቲ ዝመፅእ ኮንቶ ብዝተፈላለየ መልክዕ እዩ ዝመፅእ። መስርሕ ቤተክርስትያን ይመፅእ፣ ናይ ጥምቀት ይመፅእ፣ ናይ ቃል ኪዳን ይመፅእ፣ ናይ ኣባልነት ይመፅእ፣ ወፈያ ይመፅእ፣ ዕሽር መብፅዓ፣ ኩሉ ነገር እዩ ዝመፅእ፣ ናይ ፍትሓት ይመፅእ። ሕጂ ስኒ መን እዩ ሰይዱ? እንድሕር መልእኽቲ ዘይገይሮምሉ፣ ሕጂ ኣብዚኣ ኩሉ ሰብ ክሕግዘኒ ይደሊ ኣነ። ኣብታ ሜድላንድ ናይ ክስታይ ኢሉ እንድሕር ክፅሕፈላ ኣለዎ፣ ናይ ምንታይ ምኽንያት እዩ ትሰደሉ ሰብ እዩ። እንድሕር ኣብኡ መልእኽቲ ዘይሃልይዎ፣ ተመይሰ ካልኣይ ስራሕ እዩ ንዓይ ደዊለ ነቲ ሰብ ክንድዚአን ገንዘብ ብዕለት ክንድዚ ክንሰይድካ ነርካ፣ ናይ ምንታይ እዩ ኢለ ዝሓቶ። እቲ ናይ ፋይናንስ ስራሕ እውን ከቢድ ከም ምዃኑ ተረዲኡኒ ኣሎ። ኣብዚ ንጥፈታት ናይ ቤተክርስትያን ዝግበር ከዓ ካብተን ዘየብኩራ ሓንቲ ኢኺ ይፈልጥ እየ። ያ፣ ጃስት ግን እቲ ስራሕ ኣድካሚ ምዃኑ፣ ያ፣ ምኽንያቱ ኣብ ገዛኻ ዘሎ፣ ኣብ ከባቢኻ ዘሎ፣ ኢቨን ከማን ኣብቲ ምሳኻ ኣብቲ ማሕበር ዘሎ ሰብ ይርእዮ እዩ ቀሊል ስራሕ ከም ዘይኮነ። ምኽንያቱ ስኒ ብዙሕ ገንዘብ ኢኻ ተንቀሳቐስ፣ ብጣዕሚ ብዙሕ ፋክቱራ ኢኻ ትኸፍል። እቲ ፋክቱራ ከዓ ብልክዕ ክትረጋግፆ ሓቀኛ ፋክቱራ ድዩ፣ ስለምንታይ እዩ ዝኽፈል ዘሎ፣ ንምንታይ ዕላማ እዩ ክፈልጦ ክኽእል ኣለኒ ክኸፍሎ ተኾይነ። ምኽንያቱ ሓንቲ ፌል እንድሕር ገይረ ናተይ ተሓታትነት፣ ናተይ ሓላፍነት ስለ ዝሕጋገ ስለ ዘይደሊ፣ ከምዚ ብጥብቂ እየ ዝሕዞ ይብል። ያ፣ ኣለዋ እየ፣ ብዙሓት ኣለዋ ግድነት። ኦኬ፣ በሊ፣ ክትብልዮ ወይ ድማ ክትሕልፍዮ ለበዋ ተሃልዩ ክሰምዓኪ፣ ምኽንያቱ ባተሪ ትውድኣና ኣላ፣ ዕድል ክበኪ። እሺ፣ ኣነ ክሕልፎ ዝደሊ ነዚ ተቐማጢ ኣብ የምትላንድ ማለት እዩ፣ ብፍላይ ደቂ ኣንስትዮ ንሕና ኢና ከምዚ ኣጆኹም ንብል ንኣቦታትና፣ ንኣሕዋትና፣ ንኹላትና፣ ኢቨን ኣዴታትና ኣጆኹም ንብለን ንዓና እውን ዕቤናና። ከምዚ ዘይሓልፍ ሽግር ወይ ከዓ ከምዚ ከቢድ ነገር ኮይኑ ዝረኣየካ እንተመፂኻዮ ቀሊል እዩ። ኣነ መጀመርታ ብዛ ታሰን ክጅምር ከለኹ ከመይ ገይረ ገብሮ እየ ዝብል ነይረ። ግን እንደ I don't know፣ ፅዒረ ድየ በቲ መንገዲ እንዳኸድኩ ተማሂረስ ብዙሕ ነገር ፈሊጠ ማለት እዩ። ኣብ ተዓቢ ኢኻ። ሕጂ ከዓኒ እዘን ኢኮኖሚ ጎዲለናና ዘለዋ ናይ ቤተክርስትያንና ፋይናንስ ክንዲ በታ ጎዲለና ኢልና ንሓመቕ ወይ ከዓ ከምዚ ነድሓርሕር፣ ነቲ ጎዲልና ዘሎ ከመይ ጌርና ንመልእ፣ እስከ ኣነ እዚኣ ከወፊ፣ እስከ ኣነ እዚኣ ክገብር፣ ወይ ከምዚኣ ዶ ክንልቃሕ፣ ስፔሻል ደቂ ኣንስትዮ ሲ ሞር ክንፅዕር ኣለና በሃሊ። ተፅዒርና እዩ ክኸውን ዝኽእል፣ ተፅዒርና ኢና ክንዕወት። ስለዚ ጉልበትና ግዜና ከይበቐና ማለት እዩ፣ እዚኣ ቤትና ክትስራሕ፣ ደቅና ከዓ ፅባሕ ከይጠፍኡና መዕቆቢ ክትኮነሎም፣ ንዓና እውን መዕቆቢትና ስለ ዝኾነት፣ ያ ኩሉ ሰብ ኢደ ኢደ ክብል ደስ ይብለኒ ማለት እዩ። እግዚኣብሔር እንኳዕ ደሓን መጻእኩም። እንኳዕ ደሓን መጻእኩም። ነዚ ሰዓት እዚ፣ ነዚ ዕለት እዚ እግዚኣብሔር ዝሃበና ሂቡና ክነመስግኖ ይግባእ እዩ። ንሕና ኣብ ሰዓት እዚ ኩሉ ሰብ ነናቱ ሽግሩ ኣለዎ። እቲ ሽግሩ ንሱ ኣወንዚፉ ህዝቢ ስለ ዝዓቢ፣ ሓሳብ ህዝቢ ስለ ዝዓቢ፣ እቲ ሓንቲ መዓልቲ ምስ ስድራና፣ ምስ ኣንስትና፣ ምስ ደቅና ክንውዕለላ ዝግብኣና ዝነበረ ሰዓት ንህዝብና ምውፋይና፣ እዚ እቲ ዝዓበየ ሞባእ፣ እቲ ዝዓበየ ህያብ ንቤተ ክርስቲያን ሂብና ከም ዘለና ክንፈልጥ ይግብኣና። ዓብዪ ህያብ ንህዝብና። እቲ ህዝቢ ንዓና ኦሮማይ ኣሰልጢኑና እዩ ወሲዱ። ነቲ ዘሰልጠነና ህዝቢ ክንግዝኦ ናይ ግድን እዩ። ስለዚ ኩሉ ነገር ኣወንዚፍና ንህዝብና ክንዲ ዝኾነ ግዜ ክንህብ እግዚኣብሔር ዝሓገዘና ዝኸበረ ተመስገነን። ከምኡውን ኣቦታትና ኣደታትና እውን ንኩሉ ህዝቢ ክንእክቦ፣ ንኩሉ ህዝቢ ናብ ዝፅውዖ ኣይከኣልን። ምስ ዘሎ ናይ ግን ውሑዳት ኣካል ናይቲ ህዝቢ ኮይኖም ውሑዳት ምሳና ተፀንበሩ። እቲ ኣብ ገገዝኡ ኮይኑ ዝሪኦ እውን ኣበይ ደረጃ ከም ዝበፃሕና ሞራል ክኾኖ ንዝሎምኻንቲ ከም ዝገርና ኣኪብና ወይ ድማ መፂና ኣለና። ስለዚ እቲ ሰበኻ ጉባኤ ክገብሮ ዝግብኦ፣ እቲ ክፍሊ ህንፃ ክገብሮ ዝግብኦ፣ እቲ ክፍሊ ልምዓት ክገብሮ ዝግብኦ ኣብ ቦትኡ ትፈልጥዎ ዘለኹም መወዳእታ ኣብፂሕዎ ኣሎ። ሕጂ ናይ መን ስራሕ ተሪፉ? ናይ ህዝቢ። ህዝቢ ያምፕላን እቲ ዝለኣኽካዮ ኮሚቴታት ከምቲ ሓሳብካ ኣብቲ ዘድልዮ ክኾን ዘለዎ ሸቶ ኣብፂሕዎ ኣሎ። ሕጂ ናይ ህዝቢ ያምፕላን ናትካ ስራሕ ተረፈ። ስለዚ ኣቦታት ኣብዚ በፂሕና ኣለና። እዚኣ መሬት ተረኪብኩም ኣለኹም። ከመይ ክንገብር ኣለና? ሕጂ እንታይ ክንገብር ኣለና? ህዝብናስ ብኸመይ ክነተሓባብሮ ኣለና? እዚ ንሰበኻ ጉባኤ ጥራሕ ዝግደፍ ኣይኮነን፣ ንክፍሊ ህንፃ ዝግደፍ ኣይኮነን፣ ንክፍሊ ልምዓት ዝግደፍ ኣይኮነን። ኣብዚ ኩልኻ ንህዝቢ ኣተሓባቢርና ብፍቕሪ ንእሽተይን ዓብይን ኣብ ሓደ ኣምፂና ኩሉ ክሳተፍ ጌርና ነታ ኣብ ሓንጎልና ዝቐረፅናያ ብጩራ ከዓ ኣማዕዲና ንሪኣ ዘለና ቤተ ክርስቲያን መኣስ ንኣትዋ ክንዘራረብ ብዛዕባ እዚ ከም ዘለና ማለት እዩ። ስራሕ ናይ ኩላትና ዕማም ዳርጋ እንዳዛዘምና ከድካ ኣይኮነስ፣ እንዳጀመርና እዩ። ብዛዕባ እዚ ናይ ህንፃ ዝበሃል ክስታይ ኣበይ በፂሑ ኣሎ? ብዛዕባኡ ንሕና ሕጂ ናብ ጨረታ ኢና ኮንትራክተር ሰለስተ ቦታ፣ ነዚ ነገር ዝሰርሕዎ ድሌት ከም ዘለዎም ክስታይ ገይሮም ሲ፣ እቲ ንደልዮ ጠለባት ወሲዶም ይቆፅርዎ ኣለዉ። ካብኦም ብዋግኦም ዝወስዱልና እዮም። ካብኦም ከዓ ክንጫረት ንሓስብ ኣለና። እዚ ከዓ ቤት ሽጉፌ ምእሎ ዝዓዲ 2% ንኸውን ኣሎ። ሽዑ እቲ ውፅኢት ናቶም ክመፃና እዩ። ኣብኡ ኮይንና ከዓ ሓደ ኮንትራክተር ንረክብ ንኽእል። ኣብኡ ከለና ግን እቲ ስራሕ ክንምንታይ ከም ዝወስድ ወይ እቲ ገንዘብ ክንምንታይ ከም ዘድልዮ ነዚ ስራሕ እዚ ገለ ኣብ ካልእ ኣጋጣሚታት ተገሊፁ ኣሎ። ንዕኡ ንኽንበጽሖ ከኣ ቁሩብ ክልተ ስጉምቲ በጺሕና ኣሎ ክንብል ንኽእል ኢና፣ ምስቲ ትሕዝቶ ናይቲ ገንዘብ ዘለና ማለት እዩ። ሕጂ ምስቲ ናይ ኮንትራክተር ብኸምታይ ክንሰማማዕ ንኽእል ወይ ብኸመይ ክንሰርሖ ንኽእል፣ ክንደይ ግዜ ክወስድ ይኽእል፣ እሱ ክድርቶ ክኸውን ኣተሓሳስባ ኣለና፣ ኣነ ክፈልጦ ዘለዎ። ሕጂ ኣይንፈልጥን ኣይኮናን ዘለና። ሕጂ ኩሉ ንፈልጦ ኣለና። ብኸመይ ክውጻእ ይኽእል፣ ብኸመይ ክስራሕ ይኽእል፣ እንታይ ተሓወስና ንሕና ከነጉድል ንኽእል ወይ እንታይ ከ፣ እዚ ኩሉ ንፈልጦ ኣለና። ግን ኣበይ የድልየና ኣሎ? ኣብቲ ምምራጽ ክንብል ከለና ሓደ እዚ ይኹን፣ ኦኬ፣ ይኹን እንተኾይኑ ገንዘብ ክቅርብ ኣለና። ሓደ ኮንትራክተር እዚ ኮይንና እናተዓዘብና ስትሬት ገዛ ክንቅበል ተኾይንና ማለት እዩ። ከምዚ ናይ ሎማዓንቲ ወዲ ዝኽእሎ፣ ዋላ ነዚ ክንቅምጥሎ ሕጂ፣ ድሕሪ ኣርባዕተ መዓልቲ ከምዚኦም መዓልቲ እዚኦም ጌርናስ ህዝቢ ተወሲኽናስ ክንቅበል ንኽእል እዩ ማለት እዩ። እቲ ንፈልጦ ናይ ኢድ ሓቦ ዘለና ማለት እዩ። ናይ ከምኡ እንዳሓወስና ከኣ ደሓን ኣይበሉ። ኣብተን ተቖጺረን ዘለዋስ ክልተ ድየን ሰለስተ ድየን ክነጉድል ንኽእል ኢና። እሰን ከኣ ክሕግዛና ክእል እየን ዝበሃል ተልዩ ከኣ ንዕኡ ዝኸውን ዝድርቶ ናይ ሰራሕተኛ ዓቕሚ ይኹን ወይ ከኣ ናይ እንታይ ባዕልና ዓቕሚ ኣለና፣ እንታይ ብኻልእ ሓገዝ ክመጻና ዝኽእል ጌርና ኸኣ ንዕኡ ኸኣ ኣብ ሚዛን ክንገብሮ ንፍትን ኣለና ማለት እዩ። ሕጂ እቲ ናይ ጨረታ ኣብ ቦትኡ ከሎ በቲ ካልእ መደብ ጉያይ ግን ንሕና ኸ ባዕልና እንድሕር ኢድና ሓዊስናሉ እዚ እንታይ ኢና ባዕልና ክንምክቶ ንኽእል፣ እንታይ ከ ባዕልና ክንምክቶ ንኽእል፣ እቲ ዘይንምክቶ ከ እንታይ ነገር ከምጽኣልና ንኽእል፣ እቲ ንምክቶ ከ እንታይ ከነትርፍ ንኽእል ካብቲ ናይ ዋጋ ነገር። ኣብዚታት ኢና እዚኦም ኮሚቴታት ዝዛረባ ወይ ዝሰርሓሉ ዘለዋ ሕጂ ማለት እዩ። ብናትና ወገን ናይ ምጽናዕ ወገን ስለ ዝኾነ ኩሉ ሻዕ ዝድርት ኣይኮነስ፣ ዝደለኻዮ ኣብ ዝኣተኻ ኣቲኻ ብኢንተርኔት ድዩ ብኣካል እንዳኸድካ ድዩ መጽናዕትታት ዋላ ስጋብ በዓቲት እንታይ ከም ትወስድ መዓልታዊ ወይ ንሰዓት ክንፈልጥ ንኽእል ኣለና ማለት እዩ። ሕጂ ኣብ ተስፋ እዩ ዘሎ እቲ ስራሕ። ነቲ ተስፋ ግን በጺሕናዮ ክንብል ቁሩብ ይኸብደና እዩ። ጌና ከም ዝበልክዎ ሓንቲ ስሉስ ሒዝና ክልተ ስሉስ ተሪፉና ዘሎ ካብቲ ንደልዮ ዘድልየና ዘሎ ማለት እዩ። ግን ሙሉእ ተስፋ እዚ ኸኣ ኣይነበረናን። ቅድሚ ዓመትን ክልተ ዓመትን ከኣ እዚ ኣይንፈልጦ እግዚኣብሔር ኣይነበረናን። ሕጂ ከምዚ ረኺብና ከማን ከም ድላይና ኮፍ ኢልና ንዛተየሉ ወይ ከዓ ተኣኻኺብና ከምዚ ነሕልፎ መዓልቲ ክንረክብ ከለና ብጣዕሚ ብዙሕ ጸጋ ስለ ዘለዎ ነዚ ዓቢ ግምት ሂብና እቲ ተሪፍና ዘሎ ግን ክንድቅስ ከይኮንና ወይ ከዓ ክንዝንግዕ ከይኮንና ብዙሕ ብዙሕ ስራሕ ተሪፍና ከም ዘሎ እንዳፈለጥና ኣብኡ ዘድሊ ከዓ እንታይ ምኽሪ ማለተይሲ በብወገንና ክንሓትት ንኽእል ኢና። ኣብዚ ዓዲ ንሓትት መሰረት እዩ። ክኢላ ኬንካ ተሓቲትካዮ ኣይሓብኣልካን። እወ ኩሉ ምስጢሩ ይህበካን ግን ገለ ጭራ ህበካ። እቲኣ ጭራ ሒዝካ ካልእ ሕሰብ። መጀመርታ ኣነ ክሓትት ከለኹ እዚ ገረብ ስብ እንታይ ይቁረጽ? ቁረጽቱ ኣለዎ። ኦኬ፣ መን እዮም ኢለ ክሓትት እየ ማለት እዩ። ሕጂ እንድሕር ኣብ ከምኡ በጺሕና ኩላትና ዋላ ብገንዘብ ሓይሊ ጥራይ ከይኮነስ ብፍልጠት ዓቕሚ ከማን ኣተኩሮ ሕጂ ዝስራሕ ዘሎስ ኣብ ናይ ህንጻ ኣተኩርካ እዩ። ጎኒ ጎኒ ከዓኒ ከመይ ጌርካ ነቲ መህነጺ ገንዘብ ይመጽእ ከኣ ይስራሕ ኣሎ ማለት እዩ። ሕጂ እቲ ኩሉ ግዜ ንብሎ ሰለስተ ኮሚተ ገለ ንብል ኢና። እተን ሰለስተ ኮሚተ ካብ ሰበኻ ጉባኤ ጀሚረን ማለት እዩ። ኮሚተ ልምዓት፣ ኮሚተ ህንጻ ነንሕድሕዱ ዳርጋ እንዳተኣሳሰረ እዩ ዝኸይድ። ስለዚ ኣብዚ ናይ ገንዘብ ናይ ህንጻ ከም ሳሚ ክብሎ ዝጸንሐ ዝብጻሕ ናይ መወዳእታ ተበጺሑ ሓንቲ ተሪፋ ዘላ እቶም ተጫረትቲ መጺኦም ሽዑ ብኸምዚ እንተ ኢሎምና ኦኬ ገንዘብ ኣለና ከምዚኣ የብልናን ከኣ ብኸምዚ እንዳበልካ ካልእ መፍትሒ ምምጻእ እዩ ማለት እዩ። ስለዚ ኣብቲ ቀንዲ ሕጂ ዝዓበየ ዕማም ዘድልየና ኮይኑ ዝስምዓና ኣብቲ ከመይ ጌርና እቲ ኣታዊና ቀስ እንዳበልና ብሓጺር እዋን እኳ እንተዘይኮነ ቀስ እንዳበልና ነዕብዮ ኣብኡ እዩ ዘሎ እቲ ቀንዲ ነጥቢ ማለት እዩ። ምናልባሽ ሕጂ ንሕና ኣብ ከምዚ ኸኣ ኩሉ ግዜ እቲ ደይ ምእካብ ጽልዋ ኣለዎ እንዲ ኩላ ከም ድላይካ ምስ ህዝብኻ ትራኸብ ዘይምዃን እዚኦም ኣብዚኣ ዘለና ግን ኣብ ከምታት እንታይ ሓሳብ ኣሎ፣ ወይ ከምዚ እንተኾነ ኸ ወይ ከዓ ርእይቶ ሓሳብ ተወሳኺ ከምዚኣስ ጽቡቕ ኮይኑ ይስምዓኒ ንብሎ ገለ እንተሃልዩ ከዓ ክንብል ንኽእል ኢና። ምናልባሽ ግን ካብቶም ናይ ክፍሊ ህንጻ ዘለዉ ወይ ካብ ሰበኻ ጉባኤ ተወሳኺ ዝበሃል ነገር በቶም ዝተዛረብና ዝተረስዐ እንድሕር ሃልዩ ትምልእዎ እሞ ካብኡ ሽዑ ኣቦታት ወይ ኩለን ምሁራት ኣዴታት ከምዚ ከዓ ኢልና ከዓ ንዘራረብ ማለት እዩ። ሕጂ ኣብዚ ውሑዳት ሰባት ስለ ዘለና ጥራሕ ኣንፈቱ ንኽፈልጥ እቲ ኩነታትና እምበር ዝውሰን ነገር ክንገብር ኣይንኽእልን ኢና። ግን እቲ ሓሳብ፣ እቲ ዝወሃብ ሓሳብ ሲ ነቶም ዝሰርሑ ዘለዉ ሰባት ክሳዕ ክንደይ ከም ዝሕግዝ ኩላትና ንርድኦ ነገር እዩ። ንኸምኡ ጥራሕ ማለት እዩ። ቤተክርስትያን ድልው ከም ዘሎ የርእየካ እዩ ማለት እዩ። ግን ናትና ተበግሶ ከዓ የድሊ። ናትና ክብል ከለኹ ናይዞም ኮሚቴ ጥራሕ ዘይኮነስ ሓፈሻዊ፣ እቶም ዘይ ኮሚቴ እውን ክዛረቡ ክኽእሉ ኣለዎም። ንጎረቤቶም ክዛረቡ ክኽእሉ ኣለዎም። ንኣብነት እንድሕር ደኣ ንሕና ኣብ ሰለስተ ኣርባዕተ ቦታ ንሰርሕ እንድሕር ሃሊና፣ ዘለና ንውስኾ ነገር ተለና፣ ምኽንያቱ ነቲ ኩሉ ዝውሰኽ ነገር ተሃሊና ኮይኑ፣ ሕጂ እንታይ እዩ ኣብዚ ሓፈሻዊ ይህን ይህን ምበሃል ስለ ዝኾነ፣ ሕጂ ዝኾነ ካብ ኩላትና ማለት እዩ፣ ፍሉይ ሓሳብ ዘሎ ወይ ሕቶ ዘሎ እንተ ደኣ ኮይኑ፣ ሕጂ ክምለስ ዝኽእል እንተኾይኑ፣ በበቲ ዝምልከቶ ሰብ መልሲ ንህብ። ካልእ ከም ተወሳኺ ሃናጺ ሕቶን ርእይቶን ከኣኒ፣ እቲ ርእይቶ ነቲ ስራሕ ከማዕብለልና ዝኽእል ማለት እዩ። ሕቶ ከኣ፣ ሕጂ ንምልሶ እንተኾይኑ ንምልሶ፣ እንተዘይኮይኑ ከኣ ኣብ ግዜ ዝወሃቦ። ብሓጺሩስ ከምዚ ክፉት ኮይኑ ግን እሂን ምሂን ምበሃል እዩ። ሕጂ ኣብዚ ናትና ስታይል እቲ ቀንዲ መደብና ማለት እዩ። እዚኣ ተንኪፍዋ ጸኒሑ። ኣብቲ ህዝብስ ብጣዕሚ ጎስጓስ የድልየና ኣሎ ማለት እዩ። ጎስጓስ ሕጂ ኩሉ ዋላ ንጥፈታት ናይ ቤተክርስትያን ዝግበር ኣብቲ ግሩፕ ናይ ቫይበር ይኹን ናይ መሰንጀር ይስደድ እዩ። ግን ኩሉ ሰብ ከፊቱ ይርእዮ ዶ የንብቦ ዶ ካልእ ሕቶ እዩ ማለት እዩ። ዋላ ሓደ ሰባት ሓቲትካስ መኣስ ተሰዲዱ ዝብሉ መልሲ ገሊኦም ይህቡኻ። ስለዚ ቅድሚ ሕጂ ዝነበረ ገዛ ገዛ እንዳኸድካ ንጥፈታት ቀጺሉ እዚ ቤተክርስትያን በጺሕዎ ዘሎ ከኣ እንዳነገርካ ማለት እዩ። ከምዚ ኣብ መወዳእታ ስእሊ ሒዙሲ ወረድ ነቲ ሰብ ኩሉ ሓበሬታ ክትህቦስ ቀሊል መገዲ እዩ ማለት እዩ። ስለዚ ገዛ ገዛ እናኸድና ኣብ ኩሉ ማለት እዩ። ንሕጂ ዝበጽሕዎ ዘሎ ቤተክርስትያናት እውን ስእሊ እንዳረኣና ኩሉ ነገራት ሰብ ድሕር ቁሩብ ነጊርናዮ ዝያዳ እንታይ ይገብር እሞ ጎስጓስ ኣብ ህዝብና ዝያዳ ክነትርሮ ካብ ማስ ሜድያ ጥራይሲ ብኣካል ዝያዳ ከነስፍሖ ጽቡቕ ኮይኑ ይስምዓኒ። ናይ ቤተክርስትያን ኣታዊታት ብኸመይ መንገዲ ነኻዕብተሉ ቀንዲ ሓሳብ ዋላ እውን ብግዚኡ መልሲ ክመፀና እዩ ማለት እዩ። ቀንዲ ካብ ባንኪ ገንዘብ ሓቲትና ነርና ኢና። ያ፣ ብናይ ሰበኻ ጉባኤ ማለት እዩ። ሓቲቱ ነይሩ እዩ ንባንኪ ልቓሕ ንሓትት። ሕጂ እቲ ናትና ቅርፅታት ብምሉኡ ፅቡቕ እዩ ነይሩ። ብጣዕሚ እዩ ተመስጊኑ ማለት እዩ። ካብቲ ክፍሊ ፋይናንስ ኣተሓሕዛ ገንዘብ ኣትሒዙ ክሳብ እቲ ናብ ባንኪ ዘእተናዮ ፀብፃብ ብምሉኡ ብፅቡቕ ተታሒዙ ብፅቡቕ ዶኩሜንት ምስጋና ረኺብና ኢና ካብ ስዌድ ባንክ ማለት ናይ ስዌድ ባንክ። እቲ ከም ቀንዲ ነቲ ልቓሕ ንኸይንወስድ ዝዕንቅፀና ዘሎ ግን ኣታዊታት ስለ ዘይብልና እዩ። ምኽንያቱ እቲ ኣብ ባንክና ዘሎ ገንዘብ፣ እቲ ኣብ ባንክና ዘሎ ገንዘብ፣ እቲ ኣብ ባንክና ዘሎ ገንዘብ ብኸመይ መንገዲ ወፂኡ ስኒ ኣታዊታት ሒዝልና ይኣቱ እዩ እቲ ቀንዲ ዕላማ ማለት እዩ። ሕጂ ከምዚ ዋላ ናተይ ሓሳብ እንተ ደኣ እንተሃለውኒ እኮ ግን ናባኹም ኣውሪደ ወይ ከዓ ህዝቢ ተሳቲፍና ኣብ ባንክና ገንዘብ ኣሎ፣ ግን እቲ ባንኪ ዘሎ ገንዘብ ወፂኡ ፍርቂ ናቱ ወይ ከዓ ርብዒ ናቱ ሒዙ ናይ ምምላስ ተኽእልኡ ኣዝዩ ሓይሊ ኣለዎ ማለት እዩ፣ ተራ ኣለዎ። ስለዚ ብክፍሊ ኣዴታት መፂና ነይሩ፣ ንኦስተርሹንድስ ኮሙን ሰብ ዘሕተተልና፣ ዝኾነ መሸጣ ወይ ከዓ ሸቐጥ ክንገብር እንድዩ ዝብል ሓሳብ ነይሩ። ሕጂ ኣብኡ እንተ ደኣ ክንዛረብ ኮይና ቁሩብ ክኸብደና ይኽእል እዩ። እቲ ናትና ማሕበር ፈረኒንግ ናትና ናይዚ ዓዲ ሪያል እሞ ኣታዊታት ቁሩብ ካብ ህዝቢ ሸይጥና ንኽነእቱ ጽቡቕ ኣይክኸይድን እዩ ማለት እዩ። ምሕደራ ቁሩብ ከሸግረና እዩ። ካብኡ ናብኡ ግን እቲ ኣካል እቲ ቤተክርስትያን ነቲ ንሕና ንቕርቦ ቀረባት ገዚኡ ክጥቀመሉ ካብ መግቢ ትሒዝካ ካብዛ ሎማዓንቲ ዝገበርናዮ ግሪላ ማለት እዩ። ናይ ሓንቲ ናይ ምሳሕ ዕድመ ጽቡቕ ዝኾነ ዌዘር መዓልታት ፈሊና ንዕድመሉ እንተዝፍጠር ጽቡቕ ነይሩ ማለት እዩ። ካልእ እውን ተመሳሳሊ ሓሳባት እንተ ደኣ ሃልዩና ካባና ናባና ዝወጽእ ማለት እዩ። ኣብዚ ባይታ እሞ ይወርድ፣ ክንጥቀመሉ ንኽእል ኢና በሃላይ እየ። ስለዚ እታ ባንክኻ ደላ 70 ቅርሺ ንዓዓ ኣውፂኻ እንተ ደኣ ሒዛትልካ 70 ወሲኻትልካ ትሓድር እንተ ደኣ ኮይና፣ ካብ ኣብቲ ባንክና ኮፍ ኢሉ ዝድስክል ወፂኡ መስርሕ ናቱ ሒዙ መፂኡ ክመፀና ይኽእል እዩ፣ ካባና ናባና ማለት እዩ። ብከምዚ ዓይነት ኣገባባት ኣታዊታትና ከነኻዕብት ንኽእል ኢና ማለት እዩ። ዋላ ካልእ ሰብ ኣብዛ ሳመር እዚኣ ኣፅዩ ክሳብ 100 200 ሽሕ ዘይንረኽበሉ መንገዲ የለን ማለት እዩ። እንተ ደኣ ተበጊስና። ነዚ ከምዚ ናተይ ዝመሳሰል ሓሳብ እንተ ደኣ ሃልዩኩም ከዓ ከመይ ተገበርና ይሓይሽ ማለት ኣብዛ መሬትና ማለት እዩ። ኣብዚ ሓፂር እዋን ነዚ ቁሩብ እሊ እሊ ኣቢልና እንተ ደኣ ተኽእሎ ሃልዩ ከምኡ መንገድታት ቴንዳ ጌርካ መስራሓት ተዝግበር ፅቡቅ ነይሩ በሃላይ እየ። ምክንያቱ ኣለና ወርሒ 7 ብምሉእ ኣለና፣ ወርሒ 8 ኣለና፣ ወርሒ 9 ኣለና። ክንጥቀመሉስ ንኽእል ኢና። ከም ኣካል ሰበኻ ጉባኤን ከምኡ ድማ ከም ናተይ ርእይቶን ከቕርብ እየ። እንታይ ዓይነት መልሲ ሒዙ ይመፅእ ከዓ ምስ ናትኩም ተደሚሩ ሓሳባትና ንሃብ እሞ ኣብ ባይታ ክነውዕሎ። ከምኡ ጌርና ግን እንታይ ኢና ክንከስብ ከዓ ዝብል፣ ምእላይ ተኮይኑ ሲ ክንምንቅሮ ኢና። መንቂርና ግን ኣብዚ ክንገድፎ ይንኽእል ኢና። እሱ እዩ ዘሎ እቲ ሕቶ ሕጂ። ሕጂ እንድሕር፣ ከምዚ ዘለዎ እንዲዮም እዚኦም ጭረታ ሰዲድናዮ ዘለና ትፈልጥዎ ነዚ መሬት። ከምዚ ዘለዎ ከዓ እዮም ናቶም ገንዘብ ክቆፅሩ ናይዚ መፅረይ ናይዚ ሲ ክሳብ ክኣቱ እዩ ማለት እዩ። ሕጂ ከምኡ ገይሮም ከለዉ ንሕና ኣጉዲልናሎም ስራሕ እሞ ገንዘብ የጉድሉልና እዩ። ሕጂ ናቶም ይምፃእ እሞ እንድሕር ኣብኡ ክንወድቕ ኮይና፣ ኣይ፣ ናይ እዚኦም ፅቡቅ እዩ ዘሎ እሞ ክሰማዓና ክእል እዩ እንድሕር ኢልና፣ እቲ ምጥቃም ኣየድልየናን እዩ። እንድሕር ዘይኮነ ግን፣ እዚ ሓሳብ እዚ ክመፅእ ክእል እዩ። ማሽን ንእሽተይ ወስኽ ኣቢልካ ዲኻ፣ ከመይ ክኸውን እዩ? እዚ ከምዚ ናይ ሎሚ መዓልቲ ዝገበርናዮ ክንገብር ሲ ንኽእል ኢና። ፀገም ኣይኮነን። ኣብኡ ድግድደና ወይ ድኸልኣናን ሰብ የለን። ሕጊ ብዓቕሚ ደረጃ፣ ከቢድን ንእሽተይን ክህልዎ ክእል፣ ናይ ከምዚ ናይ ዝዓዲ ንሪኦ ቁሩብተይ። ምክንያቱ ሓደ ሱር ናይዛ ዓዲ ኣብ ቀረባ እንዲ ግን እንትድበልካዮ እቲ መሳርሒ ይርከብ ድዩ? ባደላ ከድልየካ እዩ፣ ፍራዛ ከድሊ እዩ፣ መቁረፂ እውን ከድሊ እዩ። እዚ ክደማመጥ እንደገና እውን ብዙሕ ሰብ እውን ከድሊ እዩ። እምበር እቲ ከም ስነ ሃገርና ክትወዳደሮ ከለኻ ኣርባዕተ ጉንዲ ናይ ሃገርና እዚ ዘሎ ጉንዲ ብብዝሑን ክንዲ ናይ ሃገርና መፃኢ ኣይክእልን። እታ ናይ ልምዓት ኣቦና ባህ ዓብዪ መፂኦም ኣለዉ። እቲ ኩነታት ሲ ከም ሕቶ ዘቕርባ ዘለኹ ሕጂ ንዘውር ሲ ይፍቀደና ድዩ? ከም ናይ ክፍለ ልምዓት ይከኣል ድዩ? ትኽእሎ ኣሎ ድዩ? ሕጂ ንወፀም ኣሕዋትና ሲ እቲ ህዝብና ብዓቕሙ ይውሓድ ይብዛሕ ክንደይ እዩ ክውሰኸና እዩ? በቃ ብዙሕ ሰብ ክሰምዖ ማለት እዩ። ብዙሕ ሰብ እውን ሽግር ዘለዎ ክህሉ ይኽእል እዩ። ብሓፈሽኡ ጀሚርና ስለ ዝኾነ። ክልተ ሓሳባት ኣለዋ። እተን ክልተ ሓሳባት ናተይ ከዓ፣ እተን 15,000 ዝኸፈለ ሰብ ሕጂ ክንውስኽ ኢና ንደለና። እቲ 15 ከፊልና ሲ፣ ሕጂ 15 ኩላና ከፊልና ንበሎ። ሕጂ ክንውስኽ ኢና ንብል ዘለና። ዘይከፈለ ሰብ ከዓ ማልያ ዘይብሉ ኣሎ። ከም ናተይ ብርዳእና ኣነ። ነቲ 15,000 ከይስሕቱ ቤተክርስትያን ከምዚ በፂሕና ኢና እሞ ክፈሉ ክንብሎም ሕጂ ሲ ነቲ ቀዳማይ ዘይከፈሉስ ከመይ ጌርካ እዩ ክኽየል ሓደ? እዚኣ ትስላዓሉ፣ እ? ኣባልነት፣ ኣባልነት ስጋዕ ሕጂ ኣባልነት ምዃንና መን እዩ ደይ መን እዩ ኣይፍለጥናን። ነዚ ክጅምር እንድሕር ኮይኑ ከዓ ኣባልነት ሰልዕ 15 ወፂእካ እወ ቤተክርስትያን ከዓ ይወስኽ ክበሃሉ ትኽእል ደፊርካ ኣባልነትና ምስ እነረጋግፅ ጥራሕ እዩ። ካብ ባንኪ ድዩ ክልቃሕ? እንታይ ክገብር? እቲ ኣባልነት ልዕሊ ኩሉ እዚ ኣባልነት ክትፀፍሕ ፅቡቅ እዩ። ከምዚ፣ እዘን ሰለስተ መሓውራት ዘለዋ ናይ ልምዓት ኣለዋ፣ ወይ ከዓ ናይ ኣዴታት ኣለዋ፣ ከምኡ እውን ናይ ህንፃ ኣለዉ። እዚኣቶም ግቡኦም ይገብሩ ኣለዉ፣ ይኸዱ ኣለዉ። ካልእ ሓንቲ ኣበይ ኣለዉ ደቅና፣ ኣበይ ኣለዉ እቶም፣ እንታይ ይበሃል ንዓይንካ ዋላ በብዞም ጌርካ ንሓደ ናይ ዞባ ከምዚ ዘለዎ ኣብ ስትሮምሶ። ስትሮምሶ ጌርካ ከምዝን ከምዝን ኣሎ። ቤተክርስትያን ናብ ከምዚ በፂሑ ኣሎ። ኣባላት ድማ ኣባላትን ክትፈልጥ ትኽእል ኢኻ። እቲ ሰብ ይደራረቦ ኣሎ። ናብ ደይ ኣባል ይኣትዉ፣ ናብ ደይኮነ ይኸዱ። እቲ ዘውፅእ ዘሎ እውን ፀገም ረኺቡ ኣሎ። እቲ ዝኸይድ ዘሎ ናብቲ ሰብ፣ ገፅ ሰብ ክንደይ ይርኢ ኣሎ። ስለዚ ሲ እቲ ኣባልነት ዝበሃል ስለምንታይ ደይፅሓፍ? ሰለስተ ኣኼባ ተኻይዱ፣ ኩልና ንኽእል ዲና፣ ኣይንኽእል ዲና፣ ንሓንሳብ ኣብ ዙም ንኣቱ፣ ንሓንሳብ ኣይንኣቱን፣ እቲ ውሳኔ ኩሉ ጌርኩሞ እዩ። ፀብፃብ ቤተ ኣብተን ሰለስተ ጨናፍር ጸብጻብ ኣብቲ ቀዳማይ ተዋሂቡ። የሕሊፍኩም ካብ ኮንኩም ኣባል ይኹን ዘይኣባል ይኹን ብደብዳቤ ጽሒፍካ እዝን እዝን እዩ ኢልካ ብወረቐት ትቕብሎ ነቲ ሰብ ትህቦ። ኣነ ካብ ብነብሰይሲ SMS ኣይከፍትን እየ፣ ደሓን ከማይ ከኣ ክህልዉ ይኽእሉ፣ ኣብቲ ቫይበር ድዩ ገለ ዘይክርእዩ ክህልዉ ይኽእሉ። ደብዳቤ ጌርካ ዘይበጽሖም ኣለኹም ዶ? እዚኦም እኮ ምስክር ኢኻ ትህቦም ዘለኻ። ኣይበጽሓናን ክብሉ ይኽእሉ እዮም። ዕሚም ክንብል ኣይንኽእልን ኢና፣ ምኽኒት ክንህብ ኣይንኽእልን። ኣብዚ ከምዝን በጺሕና ኣለና። ገንዘብና ስጋዕ ሕጂ ከምዚ ኣሎ። ከምዚ ከኣ ወጺእና ኣለና። እዚ ናይ ትማሊ ዝተገብረ ከኣ ክእጀል ከሎ፣ እዚ ጠጠው ክብል ከሎ፣ እዚ ኣኼባ ካልእ መዓልቲ ክሰጋገር ከሎ፣ ከምዝን ከምዚ ከምዚ ስለ ዝኾንና ኢልካ ከኣ ተሰጋጊሩ ኣሎ ኢልካ። ክንደይ ሰብ ኢና ኣብኣ ኣቲና ነርና? 30 ሰብ ዋላ 40 ሰብ ደሓን ብብዝሒ ማለት እዩ። ስለዚ ነዚ ወዲ ከምዝን ኣብዚ ሕምቀት ኣሎ። ምስ ኩሉ ናትኩም እንታይ ዝበሃልኩም ማለት እዩ። ዋላ ናትና እውን ሕመቕ ኣሎ። ግን እቶም ሰበኻ ጉባኤ እንዳፈጸምኩሞ ከለኹም ነዚኣ ዋላ ብደብዳቤ ክትበጽሕ ዝግባእ ኣይትበጽሕን ኣላ። እቲ ሰብ ከኣ ከተዋስኦ ኣለካ። ዓመትን ገለን ካብ ቤተክርስትያን ተፈሊና ኣለና፣ ዋላ ከየድቲ እኳ ኣይነበርናን፣ ግን ካብኡ ከኣ ተፈሊና ኣለና። ኣሎ ድዩ እቲ ኩሉ እቲ ሰብ? ዋላ ንክትከዶ እውን ጸገም ክኾን እዩ። ገዛ ገዛ ንክትኣትዎሲ ጸገም ኣሎ። ስለዚ ኣብዚኣ ብፍላይ እታ ናይ ኣባልነት ትበሃል ወስኽ ክትብሎ፣ ኣጉድል ክትብሎ፣ መሰልካ እዩ፣ ገዛኻ እዩ ክትብሎሲ ደፊርካ ክትብሎ እንከለካ እዚኣ ክትከውን ትኽእል። ዝበላ እዚኦም ሰባት እዚኦም ንሱ ክስታይ እቲ ሰብ እንድሕር ሃልዩ ኮይኑ፣ እንድሕር ብርግጽ እዚ እቲ ኣቐዲሙ ዝኸፈለ ሰብ ማለት እዩ። ካልእ ብዘይካ እቲ ቁጠባዊ ኩነታት ኣብ ግምት እቲኻ ተገዳስነት እንድሕር ሃልዩ፣ ሕጂ እውን እንድሕር ከምኡ ኢልና እዚኦም 100 ሰባት እዮም ካልኣይ ግዜ ክስታይ ከብሉ። እዚ ክብል ከለኹ ግን ብዙሕ ሰብ ከኣ ኣሎ ሰኣን ርኽበቱ ዋላ እቲ ኩሉ ነገር ከሎ ስለ ዘይብሉ ከምኡ ዘጋጥሞ ማለት እዩ። ካብ ኩሉ ግን እቲ ኣባል ገሊኡ ነቲ ናይ ቤተክርስትያን ነገር ብዕቱብ ዘይሕዞ ሰብ ኣሎ፣ ብዙሕ ሰብ ከምኡ ማለት እዩ። ስለዚ እዚኣ ናትካ ኣብዚኣ ኣስታት 100 ዝኸፈሉ ኣለዉ። ምስላዕን ዘይምስላዕን ከኣ ንዘራረበሉ ኢና ዘለና እምበር ገና ኣብ ምስላዕ ከመይ ክኸውን ኣብ ባይታ ይረአ እቲ ዘሎ ገንዘብ ዝተባህለ እዚኣ ጽቡቕቲ ነጥቢ እያ። ወላ ንሕና ብዙሕ እዋን ተዘራሪብናላ ኢና። ብፍላይ ኮሚተ ልምዓት ኣብ ከምኡ ሕጂ እንታይ በሃልቲ እዮም? ገንዘብሲ ብዙሕ እዋን ከምዚ እንዳበልና ከምዚ ክትጅመር እያ ወርሒ 4 እንዳበልናስ ክሳብ ሕጂ ጸኒሕናዮ ኢና። ሕጂ ግን ህዝቢ ወላ ባይ ዝኾነ ዝተጀመረ ነገር ከይረኣየ ክሳብ ሕጂ ተገይሩ ዘሎ ስራሕ ብጽሕፈት ናይ ምምሕዳር ነገር ናይ ኣብ ከምዚ ከይድካ ምጽፋፍ ገለ ገለ እዩ። እቲ ዝበዝሐ ብዓይኒ ሓቂ እቲ ዝበርትዐ ስራሕ ናይዚ ህንጻ ቤተክርስትያን ንሱ እዩ። ግን ህዝቢ ከኣ ሓቁ እዩ። ኣነ እንድሕር ገንዘበይ ኣውጺኤስ ገለ ነገር እንድሕር ደይረኣኹ ኣበይ ይኸይድ ኣሎ እቲ ገንዘብ ኢለ እውን ክጠራጠር ንቡር እዩ ማለት እዩ። ከምኡ ስለ ዝኾነ ሕጂ በቲ ዘለና ንጀምር ዝብል ሓደ ካብቲ ፕላን ወጺኡ ዘሎ እዩ ማለት እዩ። ስለዚ ከምኡ ስለ ዝኾነ እዩ ደኣ ንጅምር ዘለና እምበር ኣብዚ ቀጻሊ ሕጂ ድሕሪ ጨረታ ናይ ምጅማር ምዝርራብ ክግበር እዩ ማለት እዩ። ተዘይኮይኑ ግን በቲ ኣብ ፍርቂ ወይ ድማ ካብ ፍርቂ ልዕል ኢልና ኣብ ከለናስ እዚ ኩሉ መስርሓት ኣይምኸደን። ንሳ ከምኣ እያ እታ መደብ ዘላ ማለት እዩ። ኣብዚ ናይ ኣባል ናይ ክፍለ እዚ ጽቡቕ፣ ብጣዕሚ ጽቡቕ ርእይቶ እዩ። ንሕና ብዝተኻእለ መጠን ሰበኻ ጉባኤ ማለት እዩ ብዙሕ እዋን ተሰሪሕሉ እዩ። ኣባላት ተጻፊፉ እቲ ናይ ኣባላት ማለት እዩ ግሩፕ ተሰሪሑ ኣሎ። ተጻፊፉ ክንብል ከለና ሕጂ በቲ ዝተሰርሐ እምበር ልክዕ ጽፉፍ ማለት ኣይኮነን። እቲ ሓበሬታ ናብ ኩሉ ሰብ ይበጽሕ ድዩ ኣይበጽሕን ወላ ንሕና እንዳጻረና ሕጂ ዝኸይድ ዘሎ መስርሕ እዩ ማለት እዩ። ኣብዚ ሕጂ ነናቱ ጉድለት ኣለዎ። ገለ ገለ ሰብ መልእኽቲ ዘይከፍት ኣሎ፣ ከምዚ ክብሎ ዝጸንሐ ማለት እዩ። ገለ ገለ ሰብ መልእኽቲ ዘይከፍት ኣሎ። ገለ ገለ ሰብ ከኣኒ ወላ ርእይዎ ከሎ እውን ዘይክጥዕሞ እውን ክኸውን ይኽእል እዩ እቲ ኣኼባ። ገለ ገለ ሰብ ከኣኒ ቶታሊ ኣብቲ ግሩፕ ዘየሎ እውን ክህሉ ይኽእል እዩ። እዚ ሕጂ በብቁሩብ ኣብ ዝኾነ እንዳተሓታተተ ኣድ እንዳገበርካ ዝኸይድ ዘሎ እዩ። ካልእ ሰብ እውን ካብቲ ግሩፕ ምናልባሽ ወይ ረብሻ ጸሊኦም ክኾኑ ይኽእሉ ወይ ገለ ክኸውን ይኽእል ዝወጽእ ከኣ ኣሎ። ነዚኦም ሕጂ ኣብ ክልተ ጌርና ብSMS ዝበጽሕን ብቫይበር ዝበጽሕን ብክልተ ይስደድ እዩ በቲ ዓቕሚ ማለት እዩ። እዚ ግን ሙሉእ ብሙሉእ ንኩሉ ኣባል በጽሖ እዩ ከኣ ኢልና ክንዛረብ ኣይንኽእልን ኢና። ይስርሓሉ ኣሎ ብዝተኻእለ መጠን ማለት እዩ። እዚኣ ናይ ዝተገብረ ኣኼባ ብጽሑፍ እንተዝስደድ ትብል ግን ኣነ ብወገነይ ጽብቕቲ ርእይቶ እያ ይብል። እቲ ዝተገብረ ጸብጻባት ማለት እዩ። ዳርጋ ናይ ዝበዝሕ ሕጂ ኣድራሽኡን ቴሌፎኑን ናይቲ ኣባል እንዳሓዝና ንመጽእ ኣለና ማለት እዩ። ከምኡ እንድሕር ኮይኑ ደብዳበ ንክትሰዶስ ዘሸግር ነገር ኣይኮነን። እዚኣ ክንዘራረበላ ኢና፣ ጽቡቕ ነጥቢ እያ። ካልእ ዳርጋ እቲ ገሊኡ ዝዝረብ ዝነበረ ብኩሉ እቲ ፈለማ ክንጅምር ከለና እንድሕር ተቢሉ ከምዚ ጽቡቕ ዝኾነ ንጥፈታት ንኣብነት ከምዚ ናይ ትምህርቲ፣ ህፃናት ናይ ቋንቋ ኣዲኦም ምምሃር ብመዛምራን ኣሕዋት ገለ ተጀሚሩ ነይሩ። ብዘይከውን ወላ ኣብ ቤት ትምህርቲ ምኻድ ኣብ ናይ ጸሎት ማለት እዩ፣ ነቶም ዓበይቲ ወላ ናይ ዓበይቲ እውን ብበዓል ኣቦና ዝተሰርዐ መደብ ተጀሚሩ ነይሩ። እዚ ሕጂ ካብቲ ንጥፈታት ክኸውን ዝግብኦ ዝነበረ እዩ፣ ግን ምስዚ ዝነበረ ኩነታት ከምኡ ክሕሰብን እዚ ኩነታት ከጋጥምን ጠጠው ኢሉ ከሎ ማለት እዩ። ሕጂ ይኽፈት ስለ ዘሎ ድሮ ኸማን ከምዚ እቲ ናይ ትምህርቲ ናይ ቀዳም ቀዳም ክጅምር ምዃኑ ወሲኖሞ ወፂኡ ኣሎ መስለኒ። ብኸምኡ ሕጂ ያ ንጥፈታት ዳ ክንገብር ኢና። ወላ እዛ ናይ ማሕበር ኣቦታት መስሪትናያ ዘለና ኸማን ናትና ማለት እዩ፣ ማሕበር ኣቦታት ዘለዉ ከምዚ ኣብ ከምዚ ናይ ግሪላ ቦታ ከይድና ዲና ነንሕድና ኩዕሶ ምፅዋት ድዩ ገለታት ከምኡ ሓሳብ ኣሎ። ስለዚ እንድሕር ስታይ ኮይኑ ንሱ እንድሕር ኩላትና ከምዚኣስ ትኸውን እያ ትብል ሓሳብ እንድሕር ሃሊና ኮይኑ እንዳብዛሕናዮ ክንከይድ ንኽእል ኢና። ንኣብነት እዛ ናይ ኣቦታት ሕጂ ከምኡ መደብ ኣሎ፣ ብኸመይ ተሰሪዑ ኣሎ እውን ንዕኡ ገለገለ ሰባት ዝሓዝዎ ኣለዉ። ከምኡውን ዓዲምካ ማለት እዩ። ሕጂ ዝፃወቱ ኣለዉ ኣብዚ ማለት እዩ፣ ሓበሻ ናትና ኤርትራውያን ወላ ዝተፈላለዩ ዜጋ ኣነ ባዕለይ ዝፃወት እየ ምስኦም ማለት እዩ። ሕጂ ንዕኦም ከዓ ኣምፂእና ኣብቲ ናትና ሓዊስና ማለት እዩ። ብመንገዶም ንሶም ዝፃወቱ ካልእ መደባት ከዓ ከምዚ ናይ ገለገለ ምሻጥ ድዩ ወላ ናይ ሻሂ ድዩ ገለ፣ ሕጂ እዚ ክልተ ነገር ኢኻ ትኸስብ። ብሓደ ወገን ጥምረት ኣሎ፣ ብሓደ ወገን ከዓ ወላ ነቲ ማሕበር ቤተክርስትያን ንእሽተይ ነገር ኣታዊ ትገብር ኢኻ ማለት እዩ። ከምዚታት ተታሒዙ ኣሎ። ጥራሕ እዚ ናይ ኮሮና ነገር ቀልጢፉ ይቀንጠጠልና እምበር ተታሒዙ ኣሎ እዚ ከምዚታት። ግን ኣብዚኣ ከም ተወሳኺ ዝኾነ ሰብ ከዓ ከምዚኣ ዓይነት ንጥፈት ትጠቕመና ትኽእል እያ ንብሎ እንድሕር ሃልዩ ኮይኑ ከዓ ዝበለፀ እዩ። ኣነ ከም ናተይ ርእይቶ ሕጂ ብፍላይ ኣብ ከምዚ ንሕና ናይ ኣቦታት ወላ ከምኡ እንዳሃለና ናይ ህፃናት ከዓኒ ብጣዕሚ ብጣዕሚ ኣገዳሲ ኮይኑ ዝስምዓኒ ነገር እዩ። ከም ዝበልካዮ ፍሽ እንተ ባህሎም ይመሃሩ፣ ሃይማኖቶም ይፈልጡ፣ ወላ ነንሕድሕዶም ከዓ ይላለዩ ማለት እዩ። ወላ ከም ሕብረተሰብ መጠን ሽዑስ ንሕናስ እባ ከምዚ ኣለና እዩ ኢልካ ትሓስብ ማለት እዩ። ከም ኣብነት ሕጂ ኣነ ናይ ደቀይ ክርእዮ ከለኹ ኣብቲ ኣብኡ በይኑ ከምዚ ሓበሻ የለውን ማለት እዩ። ካብኦም ዜጋ ዝበዝሕ እዋን ሕጂ ኣብዚ መፂኦም ክፃወቱ እዮም ዝደልዩ፣ ምስዚኦም ኣብዚ ዘለዉ ናይ ኣሕዋቶም ገለ ማለት እዩ። ሕጂ ከምኡ እንድሕር ተላልዮም እቲ ናይ ካልእ ምስ ናይ ሽወደን ኣብ ቤት ትምህርቶም ስለ ዘለዎም ወላ ሓንቲ ካብኡ የብሉን እዮም። ኣብዚ ግን እቲ ናይ ኮሚኒቲ ወይ እቲ ሕብረት ናቶም ብመንገዲ ቤተክርስትያን ኣቢልካ እውን ክፍጠር ዝኽእል ነገር እዩ። ስለዚ ከምታት ንጥፈታት ፅቡቅ እዩ። ንቐፃሊ እውን ኩላትና ተሓባቢርና ኢና ከዓ ንሰርሓሉ። ሓደ ሰብ ወይ ከምዚ ብውልቂ ገለ ዝኾነ ነገር ዘይኮነት እንዳተመላላእካ እንዳማዕበልካ ትኸይድ። ቀንዲ ግን ነዚ ክንገብር እንድሕር ኮይና ናይ ኮሮና ነገር ክጠፍእ ክኽእል ኣለዎ። ቦታ ናብ ወርሒ 9 ከምኡ ተስፋታት ኣሎ። ብዝሓለፈ ይምሓረና፣ ብንጹህ ይምሓረና።